ኣብ ዝሓለፈ እንታይ ተማሂርና ነርና? ጽዋዓ ዝብል ክንደይ ዓይነት ጽዋዓ ርኢና? ክልተ ዓይነት ጽዋዓ፣ ሓባራዊ ዝኾነ ጽዋዓ፣ ኩላህና ብጎይታ እተጸዋዕና ምዃንና፣ ነፍሲ ወከፍ ሰብ ዘይተጸውዐ የለን። ኩላህና ከም ተጸዋዕና፣ እቲ ቃል ኣምላኽ ነቶም ቀደም ዝመደቦም ንኣቶም ጸውዖም፣ ነቶም ጸውዖም ከኣ ንኣቶም ከኣ ኣጽደቖም፣ ነቶም ዘጽደቖም ከኣ ንኣቶም ከኣ ኣኽበሮም። ነፍሲ ወከፍና እግዚኣብሔር ብቓሉ ገይሩ፣ ብመንፈሱ ገይሩ እንተዘይጽውዓና፣ ኣብ ምድሓንን ኣብ ቤት ኣምላኽን ኣብቲ ሕብረት ናይ ጎይታን ኣብ መንግስቲ ኣምላኽን ክንርከብ ኣይምኸኣልናን ኔርና ኢልና። እቲ ፍሉይ ዝኾነ ጽዋዓ ኸኣ እግዚኣብሔር ንገለ ገለ ሰባት ንፍሉይ ዕዮ፣ ንፍሉይ ነገር ከም ዝጽውዖም፣ ንጳውሎስ ናይ ኣህዛብ ሃዋርያ ክኸውን ከም ዝጸውዖ፣ ንሃዋርያት ከም ዝጸውዐ፣ ነቢያት ከም ዝጽውዕ፣ ወንጌላውያን ከም ዝጽውዕ፣ ኩሎም መምሃራን ኣይኮኑን፣ ኩሎም ወንጌላውያን ኣይኮኑን፣ ኩሎም ሃዋርያት ኣይኮኑን፣ ኩሎም ጓሶት ኣይኮኑን። ኣምላኽ ግና ከምኡ ገይሩ ንማሕበሩ ክሃንጹ፣ ንማሕበሩ ክመርሑ ኢሉ ብፍሉይ ጸጋ ዝጽውዖም፣ ጳውሎስ ተጸዊዐ ኢሉ፣ ጴጥሮስ ተጸዊዐ ኢሉ፣ ኩላቶም እቶም ሃዋርያት ነዛ ኣገልግሎት፣ ፍሉይ ኣገልግሎት ተጸዊዕና ኢሎም። ኣብ ርእሲኡ ኸኣ ወሲኾም ከኣ ቅዱሳን ኩላትና ኸኣ ከም ተጸዋዕና፣ ሓባራዊ ጽዋዓ ከም ዘሎ ኸኣ ነጊሮም ማለት እዩ። ስለዚ ፍሉይ ጽዋዓን ሓባራዊ ጽዋዓን ከም ዘሎ ርኢና ኣለና። ሎሚ ድማ ካብ ኤፌሶን ምዕራፍ 4 ካብ ጥቕሲ 11 ስጋዕ ጥቕሲ 16 ዘሎ ከነንብብ ኢና። እሞ ሎም መዓልቲ ንሪኦ ብመንፈስ ምዕባይ፣ ብዛዕባ ምዕባይ ኢና ክንዛረብ፣ ስፒሪቹዋል ማቹሪቲ። ኩላትና ክንዓቢ ከም እተጸዋዕና፣ እቲ ጽዋዓና ንምልኣት፣ ንፍጹም ንክርስቶስ ንምምሳል ከም እተጸዋዕና፣ ህያዋን ኮይንና ኣብ ኣምላኽ፣ ኣብ መንግስቲ ኣምላኽ ምስ ተወለድና፣ ካብታ እተወለድናላ ከምዚ ህፃን ተወሊዱ ዝዓቢ፣ እናዓበየ ዝኸይድ፣ ንሕና መንፈሳውያን ድማ ብጎይታ ተጸዊዕና ኣብ ጎይታ ምስ መጻእና፣ እናዓበና፣ እናዓበና፣ እናዓበና ስፒሪቹዋል ማቹሪቲ እናወሰኽና ከም እንኸይድ ቃል ኣምላኽ ይምህረና። ብዛዕባኡ ኢና ክንዛረብ ሎም መዓልቲ ማለት እዩ። መጽሓፍ ቅዱስና ኣውጺእና ኩላህና ሓፍ ኣቢልና፣ ከምቲ ኩሉ ግዜ ንገብሮ፣ ሓፍ ኮፍ ኣየብለኩምን እየ፣ ኣብቲ ዘለኹሞ ኾንኩም። ኩላህና ሓፍ ኣቢልና፣ እዚ መጽሓፍ ቅዱስ እዚ ናተይ እዩ፣ እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ክብሪ ንኣምላኽ ይኹን። ኣብ ኤፌሶን ምዕራፍ 4 ካብ ጥቕሲ 11 ጀሚርና ከነንብቦ ኢና። ኩላትና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ፣ እቶም ቅዱሳን ነቲ ግብሪ ኣገልግሎት ንምህናጽ ስጋ ክርስቶስ ምሉኣት ምእንቲ ክኾኑ ኢሉ፣ ንሱ ገሊኦም ሃዋርያት፣ ገሊኦም ድማ ነቢያት፣ ገሊኦም ከኣ ወንጌላውያን፣ ገሊኦም እውን ጓሶትን መምሃራንን ክኾኑ ሃበ። ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ፣ ኔው ነጀው እንድፋእን እንኽብከብን ቆልዑ ምእንቲ ከይንኸውንሲ፣ ብፍቕሪ ንሓቂ እናሰዓብና ናብቲ ርእሲ ዝኾነ ክርስቶስ ንዕበ። ብዘሎ እቲ ስጋ ብደገፍ እቲ መመላገቢኡ እናተተሓሓዘን እናተኣሳሰረን፣ ብመጠን እቲ ነንኽፍሉ እተመደበሉ ግብሪ ብፍቕሪ ምእንቲ ክህነጽሲ፣ ካብ ክርስቶስ እዩ ምዕባዩ ዝረክብ ይብለና። ክብሪ ንኣምላኽ ይኹን። እዚ ቃል እዚ እቶም ቅዱሳን ኣብ ኤፌሶን ዝነበሩ ኣመንቲ ብደረጃ ማሕበር ተጠርኒፎም እቶም የሱስ ክርስቶስ ውህበት ኣገልግሎት ዝሃቦም ሰባት ከገልግልዎም ከለዉ ብመንፈስ ከም ዝዓብዩ ነጊሩና ኣሎ። እቲ ምዕባዮም እቶም ተዋሂቦም ዘለዉ ሓሙሽተ ኦፊስ፣ ሃዋርያትን ነቢያትን ወንጌላውያንን ጓሶትን መምሃራንን፣ በቲ እተዋህቦም ጸጋ ኣብ ማእከል ማሕበር ኮይኖም ከገልግሉ ከለዉ፣ እቶም ኣመንቲ እናተሃንጹ፣ እናዓበዩ፣ እናተለወጡ ናብ ምስሊ ክርስቶስ፣ ናብ እኹል ሰብኣይ፣ ናብ ፍልጠት ወዲ ኣምላኽ፣ ናብ ብጽሕና ክርስቶስ እናበጽሑ ከም ዝኸዱ እቲ ቃል ኣምላኽ ኣብዚ ይነግረና ኣሎ። ከም ዝዓብዩ፣ ከም ዝውስኹ፣ ካብ ሓደ ደረጃ ፍልጠት ናብ ካልእ ደረጃ ፍልጠት፣ ካብ ሓደ ደረጃ ቅድስና ናብ ዝዓበየ ደረጃ ቅድስና እናተለወጡ፣ እናተፈልዩ ንኣምላኽ፣ ካብ ሓደ ደረጃ ምፍላጥ ንኣምላኽ ናብ ካልእ ዝበለጸ ደረጃ ፍልጠት ንኣምላኽ እናዓበዩ ከም ዝኸዱ ኣብዚ ቃል እዚ ነጊሩና ኣሎ። እዚ ቃል እዚ ብዝርዝር ክትርጉሞ ሎም መዓልቲ ግዜ ይብለይን ንዕኡ ይኮንኩን፣ ግን ብዝያዳ ኣብቲ ምዕባይ ዝብል ከተኩር እየ። ቅድሚ ሕጂ ተማሂርና ኣለና፣ ዝርዝር ብዝር ሓደ ብሓደ ተንቲና ርኢና ኣለና። እዚ ምዕራፍ 4 ካብ ጥቕሲ 11 ጀሚሩ ዘሎ ማለት እዩ። ስለዚ እንታይ እዩ? እታ ማሕበር ኣምላኽ ስታግናንት ከም ዘይኮነት፣ ዶርማንት ከም ዘይኮነት፣ ኣብ ሓደ ደረጃ ደው ኢላ ትተርፍ ከም ዘይኮነት፣ እንታይ ደኣ ካብ ሓደ ደረጃ ናብ ካልእ ደረጃ እናወሰኸት፣ ብፍልጠት ኣምላኽ እናዓበየት፣ ብጽድቂ እናዓበየት፣ ብቅድስና እናዓበየት፣ ብጥበብ እናዓበየት እናወሰኸት ከም ትኸይድ እምበር ኣብ ሓደ ቦታ ደው ከም ዘይትብል ዝእምት መልእኽቲ ምዃኑ ክንሕዞ ይደሊ። ሃዋርያ ጳውሎስ ነዚ ኣብዚ ናብ ቅዱሳን ኤፌሶን ዝጸሓፎ መልእኽቲ ገሊጽዎ ዘሎ ብመንፈሳዊ ነገር ምዕባይ ኣብታ ናብ ቅዱሳን ቆሎሴ ዝጸሓፋ መልእኽቲ እውን ደጊምዎ ኣሎ ነቲ ቃል። ንሱ ድማ እቶም ዝደሓኑ ኣመንቲ ብፍልጠት ኣምላኽ ከም ዝዓብዩ፣ ፍረ ከም ዝፈርዩ ዝዛረብ ጽሒፉ ከም ዘሎ ኣብ ቆሎሴ ምዕራፍ 1 ድማ ደጊምዎ ንረኽቦ። ኣብዚ ክዛረብ ከሎ ብጥቕሲ 9 እንታይ ኢሉ? ስለዚ ንሕና ካብታ ዝሰማዕናላ መዓልቲ ጀሚርና በታ ፍልጠት ፍቓዱ ብኹሉ መንፈሳዊ ጥበብን ኣእምሮን ክመልኣኩም ምእንታኹም ጸሎትን ልማኖን ኣየብኮርናን። ብሰናይ ግብሪ ዘበለ ኩሉ ፍረ እናፈረኹም፣ ብፍልጠት ኣምላኽ እውን እናዓበኹም፣ ብኹሉ ንእግዚኣብሔር ባህ ተብሉ፣ ንኡ ብቑዓት ኮይንኩም ክትመላለሱ ንጽሊ ኣለና። እቲ ክጽሊ ከሎ እንታይ ከም ዝጸለየ ክንሪኦ ከለና፣ ፍረ ክፈርዩ፣ እናወሰኹ ክኸዱ፣ ብፍልጠት ኣምላኽ ክዓብዩ፣ ብሰናይ ግብሪ ዝፍለጡ ክኾኑ፣ ብፍልጠት ፍቓድ ኣምላኽ ዝተመልኡ ክኾኑ ከም ዝጸለየሎም ንርኢ ኣለና። ኣብ ጥቕሲ 11 ብሓጎስ ብጽንዓት ዘበለ ኩሉ ንብዘሎ ትዕግስትን ዓቕልን ብሓይሊ ክብሩ በርቲዕኩም፣ ነቲ ናይ ግደ ርስቲ ቅዱሳን ኣብ ብርሃን ዘብቅዓና ኣቦ እናመስገንኩም፣ ንሱ ካብ ስልጣን ጸልማት ኣውፅኣና፣ ናብ መንግስቲ ፍቁር ወዱ ኣእተወና፣ ብኡ ምድሓን ማለት ሕድገት ሓጢኣት ዘሎና ኢሉ፣ እቲ ካብ ሰይጣን እተፈትሕሉ፣ ካብ ጸልማት ዝወፅሉ፣ ናብ መንግስቲ ክርስቶስ ምስ ፈለሱ፣ ድሕሪኡ ኸዓ ኣብኡ ዝውዳእ ነገር ከም ዘይኮነ፣ እንታይ ደኣ ብፍልጠት ፍቓድ ኣምላኽ እናዓበዩ፣ ብፍልጠት ኣምላኽ እናዓበዩ፣ ፍረ እናፈረዩ፣ ብሰናይ ግብሪ እናወሰኹ ክኸዱ ከም ዘለዎም ክምዕድ ከሎ ንሪኦ። ናብ ቆሮንጦስ ዝጸሓፎ መልእኽቲ እውን ሃዋርያ ጳውሎስ ኣብ ምዕራፍ 13 ከምዚ ኢሉ ኣሎ። ኣብ ምዕራፍ 13 ጥቕሲ 9 ማለት ሓደ ምቃል ንፈልጥ ኢና። ምቃል ኢና ኩሉ ግዜ ንፈልጥ። ስለዚ ምቃል ንፈልጥ ኢና ማለት ሙሉእ ኣይፈለጥናን ኣለና። ናብ ሙሉእ ምፍላጥ ገጽና ኢና ንኸይድ ዘለና። መረፀን ዋግዋጎ ኢና ንርኢ ዘለና። እቲ መረፀን ዋግዋጎ ምርኣይና ግን እናወሰኸ ናብ ብርሃን ምርኣይ እናኸደ፣ እናወሰኽና፣ እናረኣና፣ እናፈለጥና፣ እናዓበና፣ ካብ ምቃል ምፍላጥ እናወሰኽና፣ እቲ ናይ መወዳእታ ሙሉእ ምፍላጥ እኳ ኣብዚ ምድሪ ንበጽሖ እንተዘይኮነ፣ እቲ ምፍላጥና ግን እናወሰኸ፣ እናወሰኸ እናወሰኸ ከም ዝኸይድ እዩ ኣብዚ ዝእምተልና ዘሎ። ኣብ ምዕራፍ 13 ቆሮንጦስ ክንርኢ ከለና ብዛዕባ ብፍቕርን ብተስፋን ብእምነትን ክንዓቢ ከም ዘለና፣ ፍቕሪ እናወሰኽና፣ ተስፋና እናዓበየ እናበርትዐ፣ እምነትና እናወሰኸ ክኸይድ ከም ዘለዎ እዩ ኣብኡ ዝምዕደና። እንደገና እውን ወሲኹ እቲ ጸሓፊ ናይ እብራውያን ብዛዕባ እዚ ተዛሪቡ ኣሎ። እቲ ጸሓፊ ናይ እብራውያን ድማ ደረጃታት ዕብየት ከም ዘሎ ብደንብ ገሊጹ እዩ ተዛሪቡ ዘሎ። ኣብኡ እንታይ ኢሉ? ዝተፈላለየ ደረጃ መንፈሳዊ ዕብየት፣ ዝተፈላለየ ደረጃ መንፈሳዊ ምግቢ ከም ዘሎ ነጊሩና። ኣብ ርእሲኡ ድማ ካብቲ ዝደሓናሉ ግዜ ንነጀው ዘመን እናወሰኸ ክኸይድ ከሎ፣ መዓልቲ ክኸይድ ከሎ፣ መዓልቲ እናሓለፈ ክኸይድ ከሎ፣ ዕድመ እናወሰኸ ክኸይድ ከሎ፣ ዘመን ክርስትና ኣብ ኣምላኽ ምስ መጻና እቲ ግዜ እናወሰኸ ክኸይድ ከሎ፣ በቲ ዝወሰኸሉ ግዜ መጠን፣ በቲ ዝጸናሕናሉ ኣብ ቤት ኣምላኽ መጠን ብመንፈስ ክንዓቢ ትጽቢት ከም ዝግበረልና ኣፍሊጡና ኣሎ። እዚ ኩሉ ድማ ከምዚ ዝስዕብ ገይሩ ኣቐሚጥዎ ኣሎ እቲ ናይ እብራውያን ጸሓፊ። ከይዓበኻ ክትነብር ከም ትኽእል፣ ዘመን ምስ ተቐየረ፣ ዘመን ምስ ሓለፈ፣ ኣነ እኮ ቤት ኣምላኽ 10 ዓመት ገይረ ኢልካሲ፣ 10 ዓመት ሙሉእ ሓደ ዓይነት ክትከውን ከም ትኽእል፣ 20 ዓመት ጌርካ እውን ሓደ ዓይነት ክትከውን ከም ትኽእል፣ ዶርማንት ከም ትኸውን። ዘገርም፣ እንተ ደኣ ዘይትዓቢ ኮንካ፣ እንተ ደኣ ዘይትውስኽ ኮንካ፣ በቲ ጽሑፍ ክንምርምሮ ከለና እንተርኢናዮ፣ ኣብቲ ዘለኻዮ እውን ኣይኮንካን ዘለኻ። ንድሕሪት ኢኻ ትምለስ። ንድሕሪት እናተመለስካ፣ እናወሰኽካ ዘይትኸይድ እንተኾንካስ፣ ንድሕሪት እናተመለስካ ኢኻ ትኸይድ። ስለዚ እዞም ኣብዚ ዝጽሕፈሎም ዘሎ ናይ እብራውያን መልእኽቲ፣ እብራውያን ድሕር ኬድና ርኢናዮ፣ ብጽቡቕ ጀሚሮምስ እንታይ ዝኾኑ እዮም? ብሕማቕ ዝወድኡ እዮም። ነቲ ዓስቢ ዓወት ካብ ኣምላኽ እተቐበልዎ ዝደርበዩ እዮም። ጳውሎስ እቲ ጸሓፊ ኣይትደርቢ ኢሉ፣ ነቲ ንምድሓን ተቐበልኩሞ ዓስቢ ዓወት ዝተቐበልኩሞ ትብዓትኩምሲ ኣይትደርብይዎ፣ ደርብዮሞ እዮም። ነቲ ቅድም ዝረኸብዎ ጸጋ ዕሽሽ ኢሎሞ፣ ደም የሱስ ክርስቶስ ረጊጽኩም ኢኹም ኢልዎ። ንንስሓ እኳ እናደለኹማስ ንስሓ እውን ክትኣብየኩም እያ ሓደ መዓልቲ፣ ሕጂ ግን ተመለሱ ኢልዎ። ንድሕሪት እናተመልሱ ዝኸዱ እዮም። ከምቲ ዝጀመርዎ ዝሰጎምዎ ክኸዱ ጸኒሖም፣ እቲ ሕግን እቲ ጸቕጥን ኣብ ከባቢኦም ዝነበረ እዚ እንተዘይገበርኩም ዝብል ነገር ወሲድዎም፣ ነቲ ቀዳማይ ዝደሓንሉ ናይ የሱስ ክርስቶስ ጸጋ ረጊጾም፣ ናብ ሕጊ፣ ናብ ግዝረት፣ ናብ ተፈላለየ ስርዓት ናይ ሙሴ ምቕራብ መስዋእቲ፣ ናይ የሱስ ክርስቶስ ናይ መስቀል ዕዮ ንምድሓንና እኹል ኣይኮነን ኣብ ዝብል ኣተሓሳስባ እዮም በጺሖም። ሕጂ ኣብ ተፈላለየ ኣብያተ ክርስቲያናት እቲ ናይ መስቀል ምድሓን እኹል እዩ እንተበልና ዘይቅበሉና ብዙሓት እዮም። እዋ፣ እሞ እቲ ካልእ ከ፣ እቲ ግብሪ ከዓ ክትውስኽ ኣለካ እምበር፣ ከምዚኣ ከዓ ክትገብር ኣለካ እምበር፣ ንሱ ደኣ ከመይ ገይሩ ደኣ እኹል? ከምዚ ክትብል ኣለካ፣ ክትጸውም ኣለካ፣ ክትጽሊ ኣለካ፣ ክትሰግድ ኣለካ፣ እዚ ክትገብር ኣለካ፣ እዚ ሰናይ ክትገብር ኣለካ ዝብል ብዙሕ ዝድርድርዎ ነገር ኣሎ። ሙሉእ ብሙሉእ እቲ ናይ የሱስ ክርስቶስ ናይ መስቀል ዋጋ ብፍጹም ኣድሒኑና፣ ምስ ኣድሓነና ገለ ንውስኸሉ ዘይብሉ ገይሩ እዩ ኣድሒኑና። የሱስ ክርስቶስ እቲ መስዋእቱ ንምሕጻብ ሓጢኣትና ብቑዕ፣ እቲ ሓጢኣትና ክሓጽቦ ከሎ ካብ ሕልናና ኣትሒዙ ጊልቲ ፊሊንግ ክሳዕ ዘይብልና ነጻነት ከም ዝስምዓና ገይሩ ካብ ውሽጢ ሕልናና ኣትሒዙ ንኹሉ ኣበሳናን ነፍስናን መንፈስናን ዘጽሪ ሓይሊ ዘለዎ ደም የሱስ ክርስቶስ ኣባና ምስ ተነጽገ ካልኣይ ሳዕ እንጠዓሰሉ ዘይብልና ገይሩ እዩ ዘጽድቐና። ስለዚ ሓንሳእ ምስ ጸደቕና ብደም የሱስ ክርስቶስ ሓጢኣትና ምስ ተሓጸበ ፍጹም ጽድቂ እምበር ገለ ካልኣይ ሳዕ ገለ ዘድልዮ ገለ መሊእና ንዕርዮ ጽድቂ ኣይኮነን ብኣምላኽ ተዋህበና። ስለዚ ብኣምላኽ ተዋህበና ጽድቂ እቲ ሕድገት ሓጢኣት ካብ ውሽጢ ሕልናና ኣትሒዙ ብኹሉ ቅር ዝብለናን ዝኸሰናን ዘይብልና ክሳዕ እንኸውን ገይሩ እዚ ብሩኽ ጎይታ ኣድሒኑናን ኣንጺሁናን ኣሎ። ስለዚ ቅር ዝብለካ እንተሎ ሕጂ እውን ዘይመላእክዎ ነገር ዝጎደለኒ፣ ነቲ ድኻምካ እናጸብጸብካ፣ ነቲ ጉድለትካ እናጸብጸብካ፣ ብዛዕባ እቲ ብጎይታ እተዋሃበካ ጽድቂ ሕቶ እንተሊካ ሎም መወዳእታ ይኹን። ሕቶ ኣይክህልወካን እዩ። ዝኸስስ ነገር ኣብ ውሽጥኻ ኣይክህልወካን እዩ። ምስ ጸደቕና እንገብሮ ውሬታ፣ ደግነት ኣምላኽ እነውርየሉ ነገር ኣሎና። ግን ደግነት ኣምላኽ እነውርየሉ ሰናይ እንገብሮስ ስለ ዝጸደቕና እምበር ከጽድቐና ኣይኮነን። ሙሉእ ጽድቂ ካብ ኣምላኽ ስለ ዝተቐበልና ኢና። እቲ ሰናይ ግብርስ ካብቲ ዝተረኸብናዮ ጸጋስ ውሬታን ንመልስ፣ ሰናይ እንገብር፣ ንኣምላኽ እነመስግነሉ ነገር። ንድኻ እንተሓገዝናስ ምስጋና ንኣምላኽ እዩ፣ ከጽድቐና ኣይኮነን። ገለ ጽቡቕ እንተገበርና ንድኹም እንተረዳእናስ ክንጸድቕ ኣይኮነን። ግብሪ ጽድቂ ኣይኮነን ንሱ። ነቲ ዝጸደቕናሉ ጽድቂ ሳንታ ኣምላኽ ዘይግባኣኒ ረኺበ እሞ ውሬታ መልሳ ኣለኹ ኢልና እናተሓጐስና ንገብሮ እዩ። ክንምሕር ከለና፣ ንሰብ ምሕረት ክንገብረሉ ከለና ሲ ክንጸድቕ ኣይኮናን። ምሕረት ስለ ዝተገብረልና ውሬታ ክንመልስ ኢልና ኢና። ነቲ ንሱ ዝገበረልና ምሕረት ዝመጣጠን ነገር ስለ ዘየለ ኢና ንኻልኦት ምሕረት ንገብር። እቲ ምልኣት ዘለዎ ተዋሂብና ዘሎ ክቡር ነገር ተተረዲኡና ኣብቲ ናብራ፣ ናብቲ ፍረ ፍሉይ ዝኾነ ነገር ክኸውን እዩ ማለት እዩ። ገለ ክምልኣልና ኣብቲ ጽድቅና ገለ ክንድይቦ ገለን ስለ ዘሎ እግዚኣብሔር ፌቨር ክበና ኢልና ንገብሮ ነገር የብልና። ፌቨር ንኣምላኽ ክገብረልና ኢልና ንገብሮ ዘበለስ ጽድቅና እንታይ ኢልዎ? ጽዩቕ ጨርቂ። ክንጸድቕ ኢልና ንሓስበላ መዓልቲ፣ ክንጸድቕ ኢልና ሰናይ እንገብረላ መዓልቲ ሲ እግዚኣብሔር ነቲ ንገበርናዮስ ይፍንፍኖ። ኣቱም ኣሕዋተይ ተረድእዎ። ምልኣት ጽድቂ ሂቡና ከሎ ሰናይ ክንገብር ከለና ውሬታ ከም እንመልስ እምበር ጽድቂ ምእንቲ ክውሰኸልና ወይ ጽድቂ ምእንቲ ክንረክብ ኢልና ክንገብር ከለናስ ኣብቲ ቃል ኣምላኽ ከንብቦ ከለኹ ንዓይ ተረዲኡኒ ዘሎ ማለት እዩ። እቲ ምድሓን ውህበት ኣምላኽ እዩ። እቲ ጽድቂ ውህበት ኣምላኽ እዩ። ግብሪ ዝገብር ግና ከም ዓስቢ እዩ ዝቁጸረሉ። ግብሪ ኮናን ጸዲቕና ብእምነት ብጸጋ ኢና ዝደሓና ኢሉ። እዚ ከዓ ውህበት እዩ። እግዚኣብሔር ዝሃበና ውህበት እዩ። ተቐቢልናዮ ንኣምላኽ እነመስግነሉ ምዃኑ ቃል ኣምላኽ ይነግረና። ክብሪ ንኣምላኽ ይኹን። ስለዚ ብዚ ንዕብራውያን ክጽሕፍ ከሎ እዞም ሰባት እዚኣቶም እቲ ብጸጋ ዝረኸብዎ ሙሉእ ጽድቂ ከም ሙሉእ ጽድቂ ገይሮም ምቁጻር ክሳዕ ዝስእኑ ተደናጊሮም፣ እቲ ናይ የሱስ ክርስቶስ ናይ መስቀል ዕዮ ንምድሓንና ሙሉእ ኣይኮነን ኣብ ዝብል ጥርጥር ኣትዮም፣ ኣብ ናይ ሙሴ ሕግን ስርዓትን ተመሊሶም፣ ሕጊ መስዋዕትን፣ ሕጊ ደም ምፍሳስን፣ ሕጊ ግዝረትን፣ ሕጊ ምሕጻብን፣ ኩሉ ስርዓትን ተመሊሶም ኣብ ልዕሊ እቲ ብጎይታ ዝረኸብዎ ምድሓን ክገብርዎ፣ ንሱ እንተዘይገበርካስ ሙሉእ ኣይኮንካን ኣብ ዝብል ሓሸውየ ከም ዝኣተዉ እዩ እቲ ቃል ኣምላኽ ዝነግረና። ሕጂ እቲ ጸሓፋይ ናይ ዕብራውያን ክዛረቦም ከሎ፣ ሕጂ ብዛዕባ ዕብየት ኢና ንዛረብ ዘለና። ከምዚ ኢሉ መኺርዎም ኣሎ፣ ምዒድዎም ኣሎ። ጥቕሲ 11 ዕብራውያን 6ይ ምዕራፍ፣ ብዛዕባኡ ብዙሕ ነገር እንብሎ ነይሩናስ ንምስማዕ ድንዙዛት ስለ ዝኾንኩም ትርጉሙ ጭንቂ እዩ ኢልዎም። ፈጺሞም ደንዚዞም ማለት እዩ። ሽዑ እንታይ ኢልዎም? ከም ምንዋሕ ዘመኑስ መምሃራን ክትኮኑ ምተገባኣኩም ነይሩ። ነቲ ናይ መጀመርታ ትምህርቲ ቆልዑ፣ ትምህርቲ ቆልዑ ዝበሃል እንታይ ማለት እዩ? እቲ መጀመርያ ካብ ሓጢኣትካ ተነሲሕካ እንተ ደኣ ኣሚንካ ንጎይታ ሕድገት ሓጢኣት ረኺብካስ ናይ ዘላለም ህይወት ትረክብ ኢኻ ዝብል ትምህርቲ ቆልዑ ተመሊስና ናብኡ ናይ ቃል ኣምላኽ ከም ብሓድሽ ክምህረኩም የድልየኩም ኣሎ እሞ ጸባ ደኣ እምበር ዕጹም ብልዒ ኣየድልየኩምን እዩ። ጸባ ዝቕለብ ዘበለ ኩሉ ቆልዓ እዩ እሞ ብናይ ጽድቂ ነገር ፍቱን ኣይኮነን። ዕጹም ብልዒ ግና ነቶም ጽቡቕን ክፉእን ንምፍላይ ብምልማድ ንልቦም ዘላምዱ ብፁዓት ዲሰርን ዝገብሩ፣ ዲሰርንመንት ናይ ጽድቂ ነገርን ናይ ሓጢኣት ነገርን ፈልዮም ክፈልጡ ዝኽእሉ ንሳቶም ዕጹም ብልዒ ዝበልዑ ዝዓበዩ እዮም። ስለዚ ናይ ክርስቶስ መጀመርታ ነገሩ ሓዲግናስ ብንስሓ ካብ ምዉት ግብሪ፣ ብእምነት ብኣምላኽ፣ ብትምህርቲ ጥምቀት፣ ብምንባር ኣእዳው፣ ብትንሳኤ ምዉታት፣ ብናይ ዘላለም ፍርዲ ከም ብሓድሽ መሰረት ኣይንሰርት እሞ ናብ ፍጻሜ ንሕለፍ ኢሉ ክዓብዩ ሕልፍ ክብሉ ካብቲ ንእሽተይ ምዃን ህፃን ምዃን ወፂኦም ናብ ፍጻሜ ገጾም ክኸዱ ይዛረብ። ኣብዚ እቲ ምግቢ ክልተ ዓይነት ምግቢ፣ ጸባ ዝኾነ ምግቢ፣ ዕጹም ዝኾነ ምግቢ፣ እቲ ምግቢ ፍልልይ ከም ዘለዎ ነጊሩ። እቶም ሰባት ከዓ ቆልዑ ዝኾኑን ብፁሓትን ኢሉ ከዓ ፈላልዩ ነጊሩ ኣሎ። ነቶም ቆልዑ ዝኾኑ በጃኹም ዕበዩ ኢልዎ። ቆልዑ ኮይንኩም ናይ ብዙሕ ነገር ሽግርና መልሱ ምዕባይ እዩ። ናይ ብዙሕ ነገር ሽግርና መልሱ ኣብ ካልእ ኣይኮነን። ንሕና ብመንፈስ ኣብ ዝዓበናሉ መጠን ብዙሕ ሕቶታትና እናተመለሰ እዩ ዝኸይድ። ብዙሕ እናተፈትሐ እዩ ዝኸይድ። እናዓበና ብዝኾድና መጠንሲ እቲ ሕቶታትናስ፣ "ዋ፣ እዚ ደኣ እንታይ እየ ዝብሎ ነበርኩ? ስቕ ኢለ እባ እየ ኾለል ዝብል ዝነበርኩ። ሰኣን ምዕባይ እባ እዩ።" መጉረምረሚ ትኸውን ዘይዓበኻ ስለ ዝኾንካ ኢኻ። ብዙሕ ነገራት ዘይተፍቅር ዘይትምሕር ምዕባይ ስለ ዝኣበኻ ኢኻ። ተቐያሚ ሓማይ ምዕባይ ስለ ዝኣበኻ። ዝተፈላለየ ዓይነት ስጋዊ ነገራት ኣብቲ ህይወትካ ዝረአ፣ maturity is a solution. Spiritual maturity, grow up. ዕበ፣ ብመንፈስ ዕበ፣ ብፍልጠት ኣምላኽ ዕበ፣ ብጽድቂ ኣምላኽ ዕበ፣ ብቅድስና ዕበ፣ ሓቂ ብምፍላጥ ዕበ። ወስኽ፣ ወስኽ። ዘይትውስኽ ኣይትኹን። ኣብዚ ክዛረቦም ከሎስ ከም ምንዋሕ ዘመኑስ መምሃራን እኳ ክትኮኑ ምተገባኣኩም ነይሩ፣ ግን ቆልዓ ኢኹም፣ ጸባ ትደልዩ ኣለኹም። መምህር ተኪኤ ዝበሃሉ ኣለዉ ኣገልጋሊ። ሕጂ ዓብዮም ኣብ ኣገልግሎት እውን ወፂኦም ኣዝየ ዝፈትዎም ዝነበርኩ ሰብኣይ እዮም። ኣብ ናይ ፌዝ ሚሽን መራሒ እዮም። ክሰብኩ ከለዉ ሲ ክልተ ዓበይቲ ነይሮም ኣብቲ ቸርች፣ ዓረገውቲ ማለት ዕብይ ዝበሉ። እተን ዓባይ ሰበይቲ ኣደይ ሰናይት ዝበሃላ እየን ነይረን። ንሶም ከዓ ብዕድመ ዓብ ሰብኣይ እዮም። "ስምዑ" ኢሎምና፣ "ኣነ ተኪኤን ኣደይ ሰናይትን ከዓ ክልቴና በዚ ዓብዪ እዚ ናይ ቆልዓ መጥበቢ ችቸቶ ሒዝና ጸባ መሊእና እናበልና እንተንመጽእ ሲ ችቸቶ ጸባ ሒዝና እንታይ ምበልኩም?" ኢሎምና። ረእይዎም እቶም ኣረገውቲ ጸባ ናይ ቆልዓ ችቸቶ ሒዞም ጣሕ ጣሕ ክብሉ ከለዉ ረእይዎም። ኣረገውቲ ክንደይ ኣለዉ ኣረገውቲ? እስኪ እቶም ዓበይቲ ዝኾንኩም እስኪ ርኢና። ችቸቶ ሒዝኩም ተኣተኹምስ እንታይ ክንብል ኢና? ጡጦ ጸባ ዝመልአ ጸባ እናጠበኹም እንተመጹስ እንታይ ምበልና? ሄደይ ማርታ፣ እንታይ ራእይ ዘስሕቐኪ? እቶም ሰብኣይ ተዛራባይ ሰብኣይ እዮም። መምህር እዮም፣ ንፉዕ መምህር እዮም። መምህር ተኪኤ ሙሉእ ህይወቶም ዘመኖም ሂቦም ንኣምላኽ ዘገልገሉ፣ በቲ ናይ ስጋ ፍልጠት ከዓ በሊሕ ሰብኣይ፣ ናይ ማተማቲክስ ኣብ ዩኒቨርሲቲ መምህር ዝነበሩ እዮም። ኣምላኽ ምስ ጸውዖም ንኩሉ ጠንጢኖም ሙሉእ ግዜኦም ንኣምላኽ ከገልግሉ ዝሃቡ ሰብኣይ። እግዚኣብሔር ይባረኮም። ስለዚ ክትዓቢ ኣለካ እምበር፣ ክትዓቢ ኣለካ። ቆልዓ ክሳዕ ዝዓቢ ወዲ 10 ዓመት ኮይኑ ጡጦ ክጠብዮ እንተ ኢልካ እስቲ ኣይትሽገርን? እቶም ወለዲ እንታይ ዘይዓቢ እንታይ ኮይኑ ንክንደይ ሰዓት ጡጦ ክነጥብቦ ኢና? ስለዚ ቆልዑት ኢኹም፣ ከም ምንዋሕ ዘመኑስ መምሃራን ክትኮኑ ምተገባኣኩም ነይሩ። ዘይምዕባይ ኣሸጋሪ እዩ ኣሕዋተይ። ዘይምዕባይ ኣሸጋሪ እዩ። ሰብኣይ እንተዘይዓብዩ፣ ሰበይቲ እንተዘይዓብያ፣ ወዳትናን ኣዋልድናን እንተዘይዓቢና፣ ሰብኣይን ሰበይትን እውን ኣብ ሓዳር ክነብሩ ከለዉ ዘይዓበየ እንተኮይኑ እቲ ሰብኣይ ነታ ሰበይቲ ሽግር እዩ። እታ ሰበይቲ ዘይዓበየት ማቹር ተዘይኮይና እቲ ሰብኣይ ተሸጊሩ እዩ ዝነብር። Grow up! ዕበ፣ ንዕበ፣ ብመንፈስ ንዕበ፣ ብፍልጠት ንዕበ፣ ብጽድቂ ንዕበ፣ ብሓቂ ንዕበ፣ ብክርስቶስ ንዕበ። ናብ ምልኣት ክርስቶስ እናወሰኽና ንኸይድ፣ እናደረብና ንኸይድ። እናወሰኽና ብዝኸድናሉ መጠን ጽድቂ ኣምላኽ ኣባና እናተገልጸ እዩ። ሓይሊ ኣምላኽ ኣባና እናተገልጸ እዩ ዝኸይድ። ንብዙሓት ንበረኸት እናኾንና ኢና ንኸይድ። ዝዓበየ ሰብ ብምንታይ ትፈልጦ? ንዓይ ዝብል ይገድፍ፣ ኣነ ዝብል ይገድፍ፣ ናተይ ዝብል ይገድፍ። ካብ ሰልፍ ሰንተርድ ምዃን ይወፅእ። ሓወይ ከመይ ኣሎ ይብል፣ ሓብተይ ከመይ ኣላ ይብል፣ ቤተ ክርስቲያን ከመይ ኣላ ይብል፣ ካልኦት ከመይ ኣለዉ። ካብ ርእሱ ወፂኡ እዩ ዝነብር። ንርእሱ ዝነብር ግን ኢማቹር እዩ። ከምዚ ቆልዑ ንዓይ፣ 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 ንዓይ ክብሉ እቶም ደቂ ዘለዉና ንኣሽቱ ንሪኦም ኢና። ኩሉ እዮም ከቶ ናተይ፣ ናተይ፣ ንዓይ፣ ሕቆፈኒ፣ ዝግበረለይ፣ ንዓይ ኣይወፁን እዮም። ምኽንያቱ ቆልዑ ስለ ዝኾኑ። ስለዚ እንተ ዓቢኻ ግና ንዓኻ ሓዲግካስ ንኻልኦት እናኾንካ እናተረፍካ፣ ንኻልኦት እናተረፍካ፣ ንኻልኦት ንበረኸት እናኾንካ፣ ንኻልኦት ናብ ጽድቂ ትስሕብ፣ ናብ ቅድስና ትስሕብ፣ ናብ ሓቂ ትስሕብ ሰብ እናኾንካ ንዓበኻ ኢኻ ትኸይድ። መጽሓፍ ቅዱስ ከዓ ዕበዩ ብዝብል ምዕዶታት መሊኡ እዩ። ክንዓቢ ከም ዝተጸዋዕና እዩ ዝነግር። ሃዋርያ ጴጥሮስ እውን ብወገኑ ከምኡ ኢሉና ኣሎ። ኣብ ቀዳማይ ጴጥሮስ ምዕራፍ 1 ከምዚ ይብለና፣ እምበኣርሲ ንኹሉ ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። ናይ ዘይዓበዩ ባህሪ እዩ። ክፍኣትን ኩሉ ጉርሕን ግብዝናን ቅንእን ኩሉ ሕሜትን ኣርሕቕዎ። እግዚኣብሔር ሕያዋይ ምዃኑ ጥዒምኩም እንተኾንኩምሲ ብኡ ንምድሓን ምእንቲ ክትዓብዩ፣ ከምቶም ሕጂ እተወልዱ ህፃናት ነቲ ሕዋስ ዘይብሉ መንፈሳዊ ጸባ በሃግዎ። እዚ ነቲ ቃል ኣምላኽ ሲ በሃግዎ እዩ ዝብል ዘሎ ማለት እዩ። ሕጂ ብዚ ከም ህፃን ክብል ከሎ ብዚ ናይ ዘይምዕባይ ዘይኮነስ እቲ ሃነፍነፍ ምባል፣ ነቲ ምግቢ ጸባ ህፃን ኣምፃኣለይ፣ ኣምፃኣለይ፣ ሃበኒ፣ ሃበኒ፣ ሃበኒ ከም ዝብል ካብ ኣዲኡ ጸባ ከም ዝደሊ ህፃን ሓንሳ እንተጎዲላቶ ከም ዝብል፣ ሃበኒ፣ ሃበኒ፣ ሃበኒ ከም ዝብል፣ ከምኡ ድማ ንስኻትኩም ነቲ ሕዋስ ዘይብሉ ጸባ፣ መንፈሳዊ ጸባስ እንታይ ግበርዎ? በሃግዎ። እዚ ኸዓ ሕያዋይ ምዃኑ ኣምላኽ ጥዒምኩም እንተኾንኩም፣ ናይ ኣምላኽ ነገር ፈሊጥኩም እንተኾንኩም፣ ነቲ ሕዋስ ዘይብሉ ጸባ እንታይ ምእንቲ ክትኮኑ? ብምድሓን ምእንቲ ትውስኹ፣ ምእንቲ ተመገበ እዩ ዝዓቢ። ተመገበ እዩ ዝዓቢ። ሕዋስ ዘይብሉ ጸባ ተመጊብኩም ክትዓብዩ ትኽእሉ ኢኹም ኢሉ ይነግረና። ኣብታ ካልአይቲ መልእኽቱ ሃዋርያ ጴጥሮስ እንደገና ነቶም ብጽዋዓ ኣምላኽ ድሒኖም ዝጸደቑ ኣመንቲ ኣብቲ እምነቶም እንታይን እንታይን እናወሰኹ ክዓብዩ ከም ዘድልዮም ብግሁድ ገሊጽዎ። ሓደ ዳርጋ ፍርቂ ምዕራፍ ዝኸውን ኣብኡ ጽሒፉ ኣሎ፣ ከነንብቦ ኢና። ብምንታይ ክዓብዩን ክውስኹን ከም ዘለዎም ሃዋርያ ጴጥሮስ ነጊሩ ኣሎ። ኣብ ካልኣይ ምዕራፍ፣ ምዕራፍ 1 ካብ ጥቕሲ 1 ስጋዕ 11። ስምዖን ጴጥሮስ ናይ የሱስ ክርስቶስ ባርያን ሃዋርያን፣ ናብቶም ማዕረ እታ ናትና ዝኽብረታ እምነት ብጽድቂ ኣምላኽናን ብመድሓኒና የሱስ ክርስቶስን እተመቕሉ፣ ብፍልጠት ኣምላኽናን ጎይታና የሱስ ክርስቶስን ኣባኻትኩም ጸጋን ሰላምን ይብዛሕ። እቲ ብፍልጠት ክብሩን ደግነቱን ጸዋዓና ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና፣ ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ፍትወት ስጋ ካብ ዘሎ ጥፍኣት ወፂእኩም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ ኢሉ። ጥቕሲ 5፣ ብትግሃት ዘበለ ተጋደሉ፣ ኣብቲ ምግታእ ርእስኻ ድማ ዓቕሊ ተጋደሉ፣ ኣብ እምነት ደግነት ወስኹ። ዘሊለ ጸኒሑ። ኣብቲ ደግነት እውን ፍልጠት፣ ኣብቲ ፍልጠት ከዓ ምግታእ ርእስኻ፣ ኣብቲ ምግታእ ርእስኻ ድማ ዓቕሊ፣ ኣብቲ ዓቕሊ እውን ፍርሃት እግዚኣብሔር፣ ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት እውን ፍቕሪ ንኹሉ ሰብ። እዚ ነገር እዚ እንተኣለኩም እናማዕበለ እውን እንተኸደ፣ ሓዙ፣ እዚ ነገር እዚ እንተኣለኩም እናማዕበለ እውን እንተኸደ፣ ንምፍላጥ ጎይታና የሱስ ክርስቶስ ሃካያትን ዘይፈርዩን ክትኮኑ ኣይሓድገኩምን እዩ። እቲ ነዚ ነገር እዚ ዘይብሉ፣ ካብቲ ናይ ቀደም ሓጢኣቱ ምጽራይ ዝረስዐ ዕውር፣ ነቲ ኣብ ቀረባ ዘሎ ጥራይ ዝርኢ እዩ። ስለዚ ኣቱም ኣሕዋትና፣ ንጽዋዓኹምን ምሕራይኩምን ከተጽንዕዎ ኣዚኹም ተጋደሉ። እዚ እንተገበርኩም ሲከቶ ኣይከተንደልህጹን ኢኹም። ከምኡ እውን ናብቲ ናይ ጎይታናን መድሓኒናን የሱስ ክርስቶስ ዘለኣለማዊ መንግስቲ ምእታው ብምልኣት ክወሃበኩም እዩ ይብል። ስለዚ ኣብዚ ክዛረብ ከሎ ነዞም ቅዱሳን ፋሕ ኢሎም ዝነበሩ ኣመንቲ ክነግሮም ከሎ እናወሰኹ ክኸዱ፣ ብምንታይ ክውስኹ ከም ዘለዎም፣ ብትግሃት ክጋደልሉ ዘለዎም፣ ብእምነት እናዓበዩ፣ ብደግነት ክውስኹ፣ ብፍልጠት ክውስኹ፣ ብምግታእ ርእሶም ሰልፍ ኮንትሮል እናወሰኹ ክኸዱ፣ ዓቕሊ እናወሰኹ ክኸዱ፣ ብፍርሃት እግዚኣብሔር እናወሰኹ ክኸዱ፣ ብምፍቃር ንኣሕዋት እናወሰኹ ክኸዱ፣ ብምፍቃር ንኹሉ ሰብ እናወሰኹ ክኸዱ፣ እናዓበዩ፣ እናማዕበሉ። ምምዕባል ማለት እንታይ ማለት እዩ? እናወሰኽካ ምኻድ፣ እናዓበኻ ምኻድ። እንተ ደኣ እናዓበኻ ትኸይድ ኣለኻሲ፣ ኣብ ፍልጠት ጎይታናን መድሓኒናን የሱስ ክርስቶስ እናወሰኽካ፣ ምልኣት ጎይታ እናረኸብካ፣ ብክርስቶስ ምሉእ እናኾንካ ኢኻ ትኸይድ። እንድሕር ደኣ ንሱ ዘይትገብር ኮይንካስ፣ ኣብ ቀረባ ጥራይ ዘሎ ትርኢ፣ ዕውር፣ ምንጻህ ሓጢኣትካ እውን ዝረሳዕካ ኢኻ ኢሉ ቃል ኣምላኽ ይነግረና። ቃል ኣምላኽ ወሲኹ እውን ኣብ ጴጥሮስ ማለት እዩ፣ ኣብ ካልኣይ ጴጥሮስ ሳልሳይ ምዕራፍ ምስ ከድና፣ እንደገና ጴጥሮስ ክምዕድ ከሎ፣ ካብ ጥቕሲ 17 ጀሚሩ፣ ደጊም፣ ኣቱም ፍቑራተይ፣ ነዚ ቅድም እናፈለጥኩምሲ፣ ብስሕተት እቶም ስዲ ዝኸዱ ዘለዉ ተስሒብኩም፣ ካብ ጽንዓት ርእስኹም ከይትወድቁ ተሓለዉ። 18፣ ብጸጋን ፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ። እስኪ እንደገና ብሓንሳእ ንበሎ። ብጸጋን ብፍልጠት ጎይታናን መድሓኒናን የሱስ ክርስቶስ ደኣ ዕበዩ። ንኡ ሕጅን ንመዓልቲ ዘለኣለምን ክብሪ ይኹኖ። ኣሜን። ስለዚ ብፍልጠት ጎይታናን መድሓኒናን ብጸጋ ጎይታ ክንዓቢ ቃል ኣምላኽ ይነግረና። እምበኣር፣ በተን ዘለዋ ግዜ ኣርባዕተ ወይ ሓሙሽተ ነጥብታት ክህበኩም ይደሊ። ምዕባይ ከም ዘድልየና ዘጠራጥር ነገር ኣይኮነን። ቃል ኣምላኽ ግልጺ ገይሩ ነጊሩና ኣሎ። ክንዓቢ ጎይታ ተዛሪቡና ኣሎ። ክንዓቢ ኣለና። ንዓቢ ኣለና። ክንዓቢ ኣለና። ሰብ ምስ ዝለመዶ ነገር፣ ኣብ ሓድሽ ክንከይድ ብዙሕ ጸገም እዩ። ኣብ ዝሓለፈ ኢለኩም ኣለኹ፣ ብፍላይ ዕድሜኻ እናኸደ ኮምፈርተብል እናኸድካ፣ 40 ምስ በጻሕካ ዘርባዕባዓ፣ ዘርባዕባዓ ድዮም ኢሎም ዕድመ 40፣ ካብ 50 ምስ በጻሕካ እና ድሓር ዓቐብ ጸኒሓሲ ሽዑ እንታይ እያ ትኸውን? ቁልቁል እያ ትኸውን። ድሓር ሓድሽ ነገር ምፍታን ኣይትደልን ኢኻ። ሪስክ ትወስድን ኢኻ። ምኽንያቱ ሓጺር ግዜ ከም ዘለካ፣ ወዲ 18 ከለኻ ሪስክ እተወሰድካ፣ በዚኣ እተኣበየትካ፣ ነዚኣ ገጽካ ተብል ሓድሽ ነገር ንምቕባል ጸገም የብልካን። ዕድሜኻ እናወሰኸ ክኸይድ ከሎ፣ እቶም ንኣሽቱ ዘለኹም ሕጂ ኩሉ ድላይኩም ወስኑ። በቃ ሓድሽ ነገር ንምግባር ፈትኑ። ኣትሊስት ግዜ ኣሎ ማለት እዩ። ኢንቨስትመንት ፈትኑ። ኩሉ ብናይ ዓለም ስራሕ ድዩ፣ ብናይ መንፈሳዊ ነገር ክትዓብዩ ድዩ፣ ጅስት ኤክስትራ ማይል ተኸድኩም፣ if you make a mistake፣ ውፕ፣ ተጋግየ ኢልኩም ቅይሩ ትኽእሉ ኢኹም። በዓል ንሕና ግን ኩሉ ግዜ ሕጂ ከይንጋገ ንጥንቀቐሉ ግዜ እዩ ማለት እዩ። It's cost. We cannot afford it. ንዓባኻ ክትከይድ ከለኻ፣ እቶም ልዕሌና ዘለኹም ከኣ፣ ዕብይ ዝበሉ ተዝነግሩና ከኣ፣ they cannot afford to make a mistake. ምስ ዓበኻ ሚስቴክ ክትገብር ኣይትደልን ኢኻ ማለት። ክትጋገ ኣይትኽእልን ኢኻ ማለት ኣይኮነን፣ ግን ሪስክ ውሳኔ ክትውስን ከለኻ፣ ወሲንካ ትኣትዎሲ፣ ናይ 30 ዓመት ሞርጌጅ ሲ ወዲ 60 ዓመት ኮይንካ ወይ ወዲ 70 ዓመት ኮይንካ ኣይትኣትዎን ኢኻ። ሰሙን ኣይቡኻን እዮም ምስ ረኣዩኻ። ኣይከፍሎን እዩ፣ እዚ ደኣ መንጎ ክኸይድ እዩ እብሉኻ ማለት እዩ። You don't take that risk ማለት እዩ። ስለዚ ገዛ ትገዝኡ እንተኾንኩም ደቂ 18 ጀሚርኩም ሕሰቡሉ፣ 20። And if you made a mistake, you can change ማለት እዩ። ዝዓበኻ ግን ከቢድ እዩ። ስለዚ እቲ ዝለመድናዮ ኮምፎርተብል ዞን ዝብልዎ ንምሕዳግ ሓዲግና ኣብ ካልእ ደረጃ ንምኻድ ብዙሕ ግዜ ቀሊል ነገር ኣይኮነን። ለውጢ ከቢድ ነገር እዩ። ከቢድ ነገር እዩ። ዝሓለፈ ግዜ ሲ ኣብ ሓንቲ ቦታ ከይደ፣ ብጣዕሚ ዝገርም እዩ። ክትርጉመላ እያ ከይደ፣ ናይ ከምዚ ናይ ገዛ ናይ ገለ ከይደ ሲ፣ ደሓር ሓሚም ኣዘራርብ። ሕጂ ክንደይ ጌርክ ኣብዚ ገዛ ኢሎም ሓቲቶማ። 30 ዓመት። ኣብ ሓንቲ ኣፓርትመንት ኣብ ዌስት 7 30 ዓመት። ዋይ፣ ኣታ ፓስተር ኣለያና፣ ኣለልያንኻ። ኣብዚኣ ኣብ ቤተ ክርስቲያን ኣላ ኣይትመጽእን እያ። እንታይ ኢላ? ምስ ደቀይ ኣብዚኣ የዕብየዮም 30 ዓመት ኣብታ ኣፓርትመንት፣ ኣብታ ኣፓርትመንት። ሕጂ ግሪምኒ ኖ፣ 30 ዓመት ከመይ ጌራ ክኢላቶ ኢለ። ሕጂ እንተሓሰብኩ ግን ለውጢ ትፈርህ። ለውጢ ካብዚኣ ወፂኣ ኣብ ካልእ እንተኸይዳስ ከመይ ክኸውን እየ? እኽእሎ ድየ? ከመይ እየ ክወፆ? ይኾነለይ ድዩ ዝብል ሓሳብ ሒዝዋስ 30 ዓመት ኣብ ቱ ቤድሩም ኣፓርትመንት። ዘገርም እዩ። ፈሪሃ። ስለዚ ኮምፈርት ምስ ኮንካ ኣብ ሓደ ቦታ ንምቕያር ቀሊል ኣይኮነን። ሕጂ ኣብዚኣ ቅድሚት በዚኣ ኮፍ ምባል ኣነ ለሚደ እንዴ፣ እታ ቦታይ ተታሒዛ እንተፀኒሓስ ቀጨውጨው ብለኒ። ያ ዳንኤል ናብ ዝገፁ ቀሪቡ እንተፀኒሕኒ እንታይ ዳ ርእይዎ ዳ ናብዚ? ገሊኹም ቦታኹም ፍልጥ እያ። እዚ ኮይነ ክርእየኩም ከለኹ ኩልኻትኩም ጆኒ ኣብታ ሳልሰይቲ ኮፍ ዝብል ኩሉ ግዜ። ኤቭሪባዲ፣ ዮሴፍ ኣብታ ዘለኻ ኢኻ በቃ። መሪሕ ተቀያየር ዲኻ? ቦታና ከማን ሕጂ እዚ ኮፍ መበሊና ሲ መዝጊብኩም ሽምኩም ፀሓፍኩምሉ እዩ ዝመስል። እንተ ተታሒዛ ፀኒሓትኩም ጋሻ መፂኡ ዓቕልኹም ፅብብ። መን ደኣ ኣበይ ደኣ ኮፍ ክብል እየ ሕጂ? እዚ ኩሉ ኮፍ መበሊ ከሎ ኣበይ ደኣ ኮፍ ክብል እየ? እዛ ኮፍ መበሊተይስ እንታይ ኣርእይዎ እዩ እዚ ኣኣ ኮፍ ዝብል? ልምዲ፣ ኮምፎርታብል ዞን። You don't take a risk. ኣብታ ድሕሪት ኩሉ ግዜ ኮፍ ዝብል፣ ኣብዛ ቅድሚት ሓደ መዓልቲ ኮፍ ተዝብል ፅቡቅ እዩ። ቴዲ፣ ኣብኣ ገዲፍካ ሓደ መዓልቲ ብዛ ናተይ። ትራይ። ምዕባይ ከዓ ከምኡ እዩ ማለት እዩ። ምዕባይ ሲ ዘይንዓቢ ንምንታይ ይመስለኩም? ኮምፎርት ዞን ናህና ክንሓድግ ዓቐብ እዩ። ዓቐብ እዩ። 5 ደቂቕ ምፅላይ ዝጀመረ ቁሩብ ተደኣ 5 ደቂቕ ሓሊፍካሉ፣ ኣታ መዓዝ እዩ ዝውድእ እዚ ዓቐብ? እዚኣ እንታይ ጸሎት ኣንቢሐ ኣምላኽ ሰሚዕዎ እንደሎ። እንታይ 5 ደቂቕ ኣክል እዩ። ሓዳሪ ጸሎት ክትብል ከለኻ፣ ዋ፣ እንታይ ሓዳሪ ጸሎት? እንታይ ክትገብሩ ኢኹም ክትሓድሩ? ሙሉእ ለይቲ ክትጽሊ እንታይ ከመይ ማለት ዳ እዩ ዝዳ? ኣይሰምዕን ድዩ እቲ ኣምላኽ? እብለካ ማለት እዩ። እ? ስለዚ ዕብየት፣ ለውጢ፣ ምውሳኽ ውሳኔ የድልዮ እዩ። ደይ መደይ ኢልካ እዩ ዝግበር ምዕባይ፣ መንፈሳዊ ምዕባይ። ውሳኔ እናወሰንካ እዩ ዝግበር መንፈሳዊ ምዕባይ። ቃል ኣምላኽ ክነግረና ከሎ እቲ ቀዳማይ መንፈሳዊ ዕብየት ደይ መደይ ኢልካ እዩ ዝግበር፣ ተግባራዊ እዩ መንፈሳዊ ምዕባይ። ባዕሉ ከምዚ ዝልጠፈካ ኣይኮነን። ዝልጠፈካ ኣይኮነን። ኦቨርናይት ሓደ ቆልዓሲ፣ ሓንቲ ሰበይቲ ጥንስቲ ነይራ፣ ጽባሕ ሕርሳዩ ሓሪሳ ወሊዳ። ሶኒ ወሊዳ ሶሉስ ሰብኣይ ኮይኑ። እንተ ኢሎምናስ እንታይ ክንብል ኢና? ሶኒ ወዲ ወሊዳ ሶሉስ ከዓ ዓብ ሰብኣይ ኮይኑ ጭሕሚ ውፅኡ ኩሉ ነገራቱ። ኣይከውንን እዩ፣ ደይከውን ከምኡ የለ። ከምኡ የለን። ስለዚ ደይ መደይ ኢልካ ስራሕ ጌርካ ወሲድካ እናወሰኽካ ትኸይድ እምበር፣ ብሓደ ግዜ ከም ዘይኮነ፣ እቲ ቃል ኣምላኽ ክንሪኦ ኢና። ደይ መደይ ኢልካ ከም ዝግበር ኣብ ፊልጵ ምዕራፍ 2 ካብ 12 ጀሚሩ ከምኡ ኢሉና ኣሎ። ኣብ ምዕራፍ 2 ጥቕሲ 12፣ ደጊም ኣቱም ፍቑራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድሌትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳት ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሰዓት ተኣዘዝኩሞ፣ ብፍርሃትን ራዕድን ንምድሓንኩም ፈጽሙ። ንኸንቱ ከም ዘይገየኹ ወይስ ንኸንቱ ከም ዘይጸዓርኩ፣ ነቲ ቃል ህይወት ሒዝኩም በታ መዓልቲ ክርስቶስ ንትምክሕተይ ምእንቲ ክትኮኑ፣ ኣብ ማእከል ዝቄናንን ጠዋይን ወለዶ እዚ መንቅብ ዘይብሎምን ጉርሃትን ሕፍቲ ዘይብሎም ውሉድ ኣምላኽ ኮይንኩም ከም ብርሃናት ኣብ ዓለም እትበርሁ ምእንቲ ክትኮኑ፣ ንኹሉ ብዘይ ምጉርምራም ብዘይ ውልውል ግበርዎ ኢሉ ደይ መደይ ኢልካ ድልየትን ግብርን ካብ ኣምላኽ ኣብቲ ውሽጥኻ እግዚኣብሔር ክገብር ከሎ፣ ኣብቲ ውሽጥኻ እግዚኣብሔር ድልየት ከቐምጥ ከሎ፣ ነቲ እግዚኣብሔር ዝሃበካ ድልየትን እቲ ኣባኻ ዝገበሮ ግብርን ንስኻ ኸዓ ተኣዚዝካ ወፂእካ ክትገብሮ ግደ ኣምላኽን ግደ ሰብን ከም ዘሎ እዩ እዚ ቃል ኣምላኽ እዚ ዝነግረና ዘሎ። ንምድሓንኩም ፈጽሙ ኢሉና ኣሎ። ስለዚ ግደ ሰብ ከም ዘሎ፣ ዝስራሕ ነገር ከም ዘሎ፣ ተኣዚዝካ ግብሪ ጌርካ ትገብሮ ነገር ከም ዘሎ ይነግረና። ኣብዚ እንታይ ክንገብር ከም ዘለና ነጊሩና ኣሎ። እቲ ቃል ኣምላኽ፣ እቲ ቃል ህይወት ቀጥ ኣቢልኩም ሓዝዎ ኢሉ ኣሎ። እንደገና ከዓ ኣብ ማእከል ዝቄናንን ጠዋይን ክብል ከሎ፣ ሕጂ ቄናንን ጠዋይን ብኣካላቶም ኣይኮነን፣ ፊዚካሊ ጥዑያት እዮም። ፊዚካሊ ሕቆኦም ኣይጎበጠ፣ ገለ ኣእጋሮም ኣይሓንከሰ፣ ፊዚካሊ ሙሉኣት እዮም። ቄናናት ዝኾኑ ግና ኣብ ኣእምሮኦም እዩ። ጠዋያት ዝኾኑ ኣብ ኣእምሮኦም እዩ። ልክዕ እቲ ቄናን ንብሎ ሰብ ምስ ሓመመ ናይ ዓፅምቲ ሽግር ሃልይዎ ጠዋይ ከም ዝኸውን ሲ ልክዕ እቲ ቃል እዩ ተጠቒሙ ሃዋርያ ጳውሎስ። ከምኡ ሲ ኣብቲ ኣእምሮኦም ጠዋያት እዮም፣ ቄናናት እዮም። ኣብ ማእከል ከምዚ ዝዓይነቱ ህዝቢ ኢኹም ትነብሩ ዘለኹም። ስለዚ ኣብ ማእከሎም ክትነብሩ ከለኹም ሲ ከም ብርሃን ዝበርሁ ብርሃናት ኮይንኩም። እቲ ቃል ኣምላኽ ቄናንን ጠዋይን ብፍርሃት መንቅብ ዘይብሎም፣ ጉሩሃት፣ ሕፍቲ ዘይብሎም ውሉድ ኣምላኽ ኢሉና ኣሎ። ከምዚ ኮይንና ክንመላለስ እቲ ናህና ድልየት ኣምላኽ ምስ ገበረልና ምእዛዝ ደይ መደይ ኢልና ስርሐይ ኢልና ክንገብሮ ዘለና ነገር ከም ዝኾነ እቲ ቃል ኣምላኽ ክንምርምሮ ክንሕዞ። እንደገና ንጢሞቴዎስ ከምኡ ኢልዎ ኣሎ፣ ደይ መደይ ኢልካ ምዕባይ ከም ዝግበር ኣብ ጢሞቴዎስ፣ ቀዳማይ ጢሞቴዎስ ምዕራፍ 6 ጥቕሲ 6 ተዳሪና ስጋዕ 16 ከምኡ ኢሉ ኣሎ። ከምዚ ኢልዎ ንጢሞቴዎስ ክዛረቦ ከሎ፣ ነቶም ኣሕዋት እዚ እንተረኣኻዮም ቃል እምነትን ነቲ ተኣሚንካ ዝሰዓብካዮ ጽቡቕ ምህሮን እተመገበ ሕያዋይ ኣገልጋሊ የሱስ ክርስቶስ ክትከውን ኢኻ። ግናኸ ንነገር ቅለትን ዕላል ኣንስትን ካባኻ ርሕቆ። ንርእስኻ ግና ኣምልኾ ኣልምዳ። ስለዚ ኮነ ኢልካ ምልምማድ፣ train yourself. You have to train yourself. ንቅድስና ትሬን፣ ልክዕ ከምቲ እቶም ስፖርታውያን ናብ ውድድር ክመፁ ከለዉ ኣካላቶም ጥዕና ዘለዎ ኮይኑ በርቲዑ ምእንቲ ክርከብ ለይትን መዓልትን ዝፅዕሩ፣ ከምኡ ልክዕ ከ ኣማኒ ነቲ ጽድቂ ኣምላኽ ከንጸባርቆ ክኽእል ሲ ክጋደል ከም ዘለዎ፣ ኣምልኾ ከልምዳ ከም ዘለዎ። እቲ ስጋዊ ምልማድ ንቁሩብ ነገር ይጠቅም፣ ኣምልኾ ግና ንኹሉ ይጠቅም። ነዛ ህይወት እዚኣን ነታ ትመጽእ ከዓ ተስፋ ኣለዎ። እዚ ቃል እዚ እሙን እዩ፣ ምቕባል እውን ብኩሉ ግቡእ እዩ። በቲ ንኩሉ ሰብ ምናዳ ንኣመንቲ ዘድሕን ህያው ኣምላኽ ተስፋ ስለ ዝገበርና ኢና ንዓይን ንጽዕርን ዘለና። እዚ ኣዝዝን መሃርን ነቶም ኣመንቲ ብቓል፣ ብኻይዳ፣ ብፍቕሪ፣ ብእምነት፣ ብንጽህና ኣርኣያ ኹኖም እምበር ነቲ ንእስነትካስ ሓደ እኳ ኣይንዓካ። ኣነ ክሳዕ ዝመጽእ ሕሰቡ። ናብ ምንባብን ምምዓድን ምምሃርን ኣቕልብ። ግዜ ወሲድካ ኮነ ኢልካ ትገብሮ እዩ። ምንባብ ኣይንፈቱን ኢና ንሕና ሓበሻ። ይቕረታ ግበሩለይ። ምኽንያቱ ኣብ ኣተዓባብያና ደቅና ክንሪኦም ከለና ካብታ ንእሽቶም ኣትሒዝና ምንባብ ስለ ነለማምዶም ኩሉ ግዜ መፅሓፍ። ሕጂ እቲ ምንባብ እውን ንደቅና ሰሪቕዎም ዘሎ እዚ ናይ ቴሌቭዥን ካርቱን ናይ ምንባብ ኣፐታይት ሸውሃቶም ይዓፅዎ እዩ ዘሎ። ተጠንቅቑሎም ደቅኹም። ምንባብ is very, very important. ኣብ ቤት ትምህርቲ ከለና ንዓናቶም መምሃራን ክምህሩና ከለዉ እንታይ እዮም ዝብሉና ነይሮም? "If you don't read, don't lead." ዘይተንብብ ተኾንካ ኣይትምራሕ። መራሒ ክትከውን ትሓስብ ተለኻ ኣንብብ ይብሉና። ዘይተንብብ ተኾይንካ መፅሓፍ ቅዱስ ተዋሂብና ዘሎ ኸነንብቦ እዩ። ቃል ኣምላኽ ከዓ ነቲ ቃል ኣምላኽ ለይትን መዓልትን ዝምርምሮ ሰብሲ ብፁዕ እዩ። ከመይ ጌርካ ኢኻ ትምርምሮ? ዳዊት ክዛረብ ከሎ ቃልካ ንዓይ ምስትንታነ እዩ፣ የስተንትኖ ኣለኹ እዩ። ሎሚ ምስትንታን ከም ግዜኻ ምጥፋእ ኮይኑ እዩ ዝስምዓና። ኮፍ ኢልካ ግዜ ወሲድካ ምሕሳብ በቲ ቃል ኣምላኽ፣ ምስትንታን፣ ምምርማር። ስለዚ ክንደይ ኢና ነንብብ ንመፅሓፍ ቅዱስ? ኣምላኽ ይፈልጥ። ነፍሲ ወከፍና ርእሲ ንኽንሪኣ ከለና ገሊና ኣብ ሰሙን ሓደ መዓልቲ፣ ገሊና ከዓ ሰንበት ጥራይ መፂና ንሰምዕ ክንከውን ንኽእል ኢና። ብኸምኡ ኣይትዓብን ኢኻ። You will not. ክትዓቢ እንተኾይኑ መፅሓፍ ቅዱስ ክትምርምሮን ከተንብቦን ኣሎካ። መዓልታዊ፣ መዓልታዊ ቃል ኣምላኽ ኣብ ዘዳግም ክዛረብ ከሎ እቲ ጽሑፍ ሲ ኣብ ኢድካ ግበሮ፣ ኣብ ማዕጾኻ ግበሮ፣ ኣብ መንደቕካ ግበሮ፣ ኣብ ግንባርካ ጠቅዓዮ፣ ኣብ ኩሉ ግበሮ፣ ኩሉ ግዜ ክትሪኦ፣ ኩሉ ግዜ። ካብ ደጋጊምካ ምንባብን ካብ ደጋጊምካ ምስማዕን ኣብ ልብኻ ዝኸውን ዝፍጠር ነገር ኣሎ። ነቲ ዝፈለጥካዮ ኢኻ ትእዘዞ፣ ነቲ ዝፈለጥካዮ ኢኻ ትነብር። ዘይትፈልጦ ግን ኣይትፈልጦን ኢኻ፣ ብሃሰስ ኢኻ ትኸይድ። ስለዚ ቃል ኣምላኽ ለይትን መዓልትን ክምህር ከንብብ ከም ዘለዎ ምዒድዎ። ኣብ 15 እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘሎኻ ኣብ ኩሉ ምእንቲ ክግለጽሲ ነዚ ርእስኻ ወፊ። ምውሳኽ በየናይ? በቲ ዝገብሮ፣ በቲ መዓልታዊ ምንባብን፣ በቲ መዓልታዊ ምምዓድን፣ በቲ መዓልታዊ ምምሃርን፣ በቲ ኤቭሪ ደይ ዝገብሮ ኮሚትድ ኮይኑ ዝገብሮ፣ ተወፊዩ ብዝገብሮ ንብዙሓት በረኸት ከም ዝኸውን፣ ዕብየቱ ኸዓ ኣብ ደገ ከም ዝረአ ይነግረና ኣሎ። ኣብ ሮሜ እውን ከምኡ ኢሉና ኣሎ፣ እምበኣርሲ ንትምኒቱ ኸይትእዘዙ ኣብዚ ምዋት ስጋኹም ሓጢኣት ኣይንገስ። ትሕቲ ጸጋ እምበር ትሕቲ ሕጊ ስለ ዘይኮንኩም ሓጢኣት ኣይመልከኩምን እዩ እሞ፣ ከም ሞይቶም ዝተንስኡ ርእስኹም ንኣምላኽ ወፍዩ። ሞይቶም ዝተንስኡ፣ ንኹሉ ነገር ዝሓደጉ ኮይንኩምሲ ርእስኹም ንኣምላኽ ወፍዩ ምስ በለ፣ ንኣካላትኩም ኣጽዋር ዓመጻ ንሓጢኣት ኣይትግበርዎ። ንኣካላትኩምሲ ኣጽዋር ጽድቂ ንኣምላኽ ግበርዎ። ኣጽዋር ጽድቂ ንኣምላኽ ኣካላትና ናህና ሓላፍነት እዩ፣ ደይ መደይ ኢልና እንገብሮ እዩ ማለት እዩ። ስለዚ ክንዓቢ እንተኾይንና ርእስና ሂብና ኢና ክንዓቢ ንኽእል፣ ደይ መደይ ኢልና። ኣብ ቲቶስ እውን ጸጋ ኣምላኽ ተገሊጹ እዩ እሞ ንኹሉ ሰብ እውን ምድሓን ኣምጺኡ። እቲ ብሩኽ ተስፋን ናይቲ ዕዙዝ ኣምላኽናን መድሓኒናን የሱስ ክርስቶስን ምግላጽ እናተጸበኹም፣ ምግላጽ ክብሪ እናተጸበኹም፣ ግፍዕን ዓለማዊ ትምኒትን ክሒድና ምኽሓድ፣ ምኽሓድ ሕጂ ደይ መደይ ኢልካ ትገብሮ እዩ። ንዓለማዊ ትምኒት ምኽሓድ፣ ንዓለማዊ ነገር ምኽሓድ፣ ንግፍዒ ምኽሓድ። ኣብዛ ዓለም እዚኣ ብጥንቃቕን ብጽድቅን በምልኾን ክንነብር መንፈስ እግዚኣብሔር ይምህረና ኣሎ። የሱስ ክርስቶስ ካብ ዓመጻ ዘበለ ሓራ ምእንቲ ክገብረና ኢሉ ንርእሱ ንሰናይ ግብሪ ዝቐንእ ህዝቢ፣ ንርእሱ ንሰናይ ግብሪ ዝቐንእ ህዝቢ ከጥሪ ኢሉ እዩ የሱስ ምእንቲ ዓመጽቲ ኣብ መስቀል ዝሞተ። ስለዚ ንሰናይ ግብሪ ዝቐንኡ ምዃን፣ እቲ ዝቐንእ ኢልዎ ዘሎ ኣብ ውሽጥኻ ከም ዝነድድ ሓዊ ኮይኑ ዝስምዓካ ቅንኣት፣ ልክዕ ከምቲ የሱስ ክርስቶስ ብኹርማጅ ገይሩ ነቶም ኣብ ቤት መቕደስ ዘበላሽዉ ዝነበሩ ኣውፂኡ ቅንኣት ቤትካ በልዓኒ ዝብል ጽሑፍ እተፈጸመ፣ ልክዕ ንሕና ኸዓ ቅንኣት ቤቱ ከም ዝበልዓና፣ ቅንኣት ጽድቂ ከም ዝበልዓና፣ ምጽላእ ሓጢኣት ኣብ ውሽጥና ዝነድድ ነገር፣ ግፍዕን ዓለማዊ ትምኒትን ዘኽሕድ ቅንኣት ኣብቲ ውሽጥና፣ ንእግዚኣብሔር ዝተቐደሰ ህዝቢ ንምዃን ኣብ ውሽጥና ቅንኣት ክህልወና ከም ዘለዎ፣ እቲ ቅንኣት ብኣምላኽ ዝረኸብናዮ ኣብ ውሽጥና ከም ዘሎ ይነግረና። ዝልል ዝልል ክብል እየ፣ እቲ ሰዓት ኣኺሉ ስለ ዘሎ፣ ሓደ ደይ መደይ ኢልካ ዝግበር ምዃኑ ሓዝዎ። ባዕልና ግብሪ ጌርና፣ ተሲእና፣ ተኣዚዝና ብንገብሮ ነገር ከም እንዓቢ እቲ ቃል ኣምላኽ ይነግረና ኣሎ። ሰባት መጺኦም ስለ ዝጸለዩልና፣ ቅብኣት ኣለዎም፣ ጸጋ ኣለዎም፣ ኢዶም እንተንበሩለይ ክልወጥ እየ፣ ክቕደስ እየ ኢልና ንሓስብ ተኾይንና፣ ብፍጹም ተጋጊና ኣለና። ከምኡ ኣይከውን። ብሓደ መዓልቲ ኣይትልወጥን ኢኻ። ለውጢ ብሓደ መዓልቲ የለን። ግዜ ወሲድካ ስራሕ ኣሎ፣ ግዴኻ ኣሎ፣ ናትካ ግደ ኣሎ፣ ናትኪ ግደ ኣሎ። እንታይ ትገብር ኣለኺ? እንታይ ትገብር ኣለኻ? ብዛዕባ መንፈሳዊ ህይወትካ እንታይ ንገብር ኣለና? ክንዓቢ ገለ ንገብሮ ነገር ከም ዘሎ ነጊርና ኣሎ። እቲ ሳልሳይ፣ እቲ ካልኣይ መንፈሳዊ ዕብየት ጉዕዞ እዩ። ጉዕዞ፣ ጉዕዞ ማለት ብሓደ መዓልቲ ዝውዳእ ከም ዘይኮነ፣ ግራጁዌሽን የብሉን። There is no graduation time። ግራጁዌሽን መዓስ እዩ? የለን። ኣብ ሰማይ ምስ ከድና ግን እሙን ባርያ ተባሂሉ ኣኽሊል ንቕበለሉ ግዜ ግን ኣሎ ማለት እዩ። ስለዚ ኣብዚ ድማ ግዜ ዝወስድ ምዃኑ ኣብ ቃል ኣምላኽ ከነንብብ ከለና ኣብ ዘዳግም ምዕራፍ 7 ጥቕሲ 22 ዘገርም ቃል ኣሎ። ንደቂ እስራኤል ክዛረቦም ከሎ ሙሴ ናይ ኣምላኽ ሰብ ከምዚ ኢልዎም፣ ነዞም ህዝብታት እግዚኣብሔር ኣምላኽካ ካብ ቅድሜኻ በብሒደት ክሰጎም እዩ። ኣራዊት መሮር ምእንቲ ከይበዝሑኻስ ብሓንሳብ ከተጥፍኦም ኣይትኽእልን ኢሉ። እቶም ጸላእቲ ናይ እስራኤል ከጥፍኦም ከሎ እግዚኣብሔር ብምንታይ ኣጥፊዎም? በብሓደ፣ በብሓደ። ምዕባይ it's a process። It's a process። ፔሽንት ይደሊ እዩ፣ ትዕግስቲ ይደሊ እዩ። ሓንቲ ፊዮሪ ስኢሎምሲ ሓንቲ ጥቕሲ ተጠቕሰት ኣላ። ኣብ ሓደ ቦታ ከይደስ ኣምላኽ ኣባይ ስራሕ ኣይወድአን እሞ ተዓገሰኒ ትብል ጽሕፍቲ እያ። ኣምላኽ ስራሕ ኣባይ ኣይወድአን እሞ ተዓገሰኒ ትብል ፊዮሪ ገይሮም ኣውፂዋ፣ ገሪማሃኒ ማለት እዩ። ሰርሕ እዩ ዘሎ ጎይታ ኣባይ፣ ገና ኸይድ እየ ዘለኹ፣ ኣብ ምልኣት ፍጽምና ኣይበጻሕኩን። እታ ፊዮሪ ኣብ ምልኣት ኣይበጽሓትን፣ ገና እናወፀት ከላ እያ ዘርእይዋ። ስለዚ ኣብ ምልኣት ኣይበጻሕኩን፣ ቀስ ኢለ ግን ይኸይድ ስለ ዘለኹ ትዕግስቲ ከም ዘድልዮ ክንሕዞ፣ ጉዕዞ ከም ዝኾነ ሓዝዎ። ኦቨርናይት ዝኸውን ነገር ኣይኮነን። ተዓገሰኒ፣ ተዓገሰኒ ዝብል እዩ ምዕባይ ማለት እዩ። ኣብዚ ናይ ጃንዋሪ 1 ክኸውን ከሎ ሪዞሉሽን ዝበሃል ኣሎ ብዛ ዓዲ። ንሕና እውን ኣቲና ኣለና፣ ኣብኡ ሪዞሉሽን ጌርና ኣለና። 2019 ምስ መፀት ሕጂ ክንደይ ሰባት ኢኹም ውሳኔታት ዝወሰንኩም? 2019 እዎ መፅሓፍ ቅዱሰይ ካብ ዘፍጥረት ጀሚረ ክሳዕ ራእየ ዮሃንስ ክውድአ ዝበልና። 2019 በቃ ብዙሓት ሰባት ክበፅሕ እየ። 2019 ዝፅልዮ ጸሎት፣ ናይ ጸሎት ህይወተይ ብፍጹም ካልእ ክኸውን እዩ፣ ነበልባል ክኸውን እየ በቃ። 2019 እናበልና ብዙሕ ሪዞሉሽን ጌርና ኣለና ማለት እዩ። ሕጂ ኣብዚ ኤክሰርሳይዝ ክትከይድ ከለኻ ክንደይ ፓውንድ ኣለኒ ሕጂ ወሲኸ፣ በቃ ረጒደ እምበር ይብሉ። ሕጂ ጃንዋሪ 2019 ብ10 ፓውንድ ክቕንስ እየ። ቅንስ እየ። ሓደ ሰብኣይ እንዲ መፂኡ እዛ ከብዱ ጠልጠል ዝበለት እያ ብሓደ ቦታ ርእየዮ ማለት ተፋሊጥና። ሕጂ ብክልተ መዓልቲ ዘፍ ከብለን ደልዩ። ነዚ ትሬድሚል ናይ ተኣሽሙ የጉይዮ ክኸይድ ከሎ ኩሉ ሰብ ይሰምዖ። ቡም፣ ቡም፣ ቡም። ካብታ ሓንቲ መሽን ናብታ ሓንቲ መሽን፣ ካብታ ሓንቲ መሽን ናብታ ሓንቲ መሽን፣ ረሃፅ ብረሃፅ ካልኣይቲ መዓልቲ ከምኣ ገይሩ እንተ ረኣየ ፅኒሕ ኢሉ ከዓ ምንታይ ከይድ መስለኩም? መምዘን ኣላ። ከይዱ ከዓ ምዘን እምለስ ከዓ ቡም፣ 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 ቡም ኣብል በቃ ረሃፅ ብረሃፅ ክኸውን ፉፍ፣ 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 ፉፍ። ከይዱ ከዓ ምዘን። እንታይ ደኣ ኾንካ ትብል? በቃ ኣይወለሉስ ወይ ክጎድል ደልየ ኣለኹ ኢሉኒ። 5 ፓውንድ ሎም መዓልቲ በቃ ብሓደ ግዜ ዘፍ ከብላ ሓሲቡ። ኣብ ሳልሰይቲ መዓልቲ ተመልሰን። እንታይ ክገብር ክመፅእ? ኣይከውንን ኢሉ፣ ኣይሰርሕን እዩ። እዚ ነገር እዚ ይሰርሕን እዩ። ግዜ ወስድ እዩ። You have to take time። ሎሚ 1 ሰዓት፣ ሎሚ ፍርቂ ሰዓት ተጸሊኻ፣ ጽባሕ ፍርቂ ሰዓት፣ ሕሪኡ ፍርቂ ሰዓት፣ ሰዓት እናወሰኽካ ኣሎ። It's a process። ብሓደ ግዜ ካልእ ክንከውን ኢልና ክንሓስብ ኣይግባእን እዩ። ቃል ኣምላኽ እውን ክነግረና ከሎ ኤፌሶን ምዕራፍ 4 ክነንብብ ከለና እንታይ ኢና ኣንቢብና? እቲ ቃል ኣምላኽ ክነግረና ከሎ እንታይ ኢሉና? ኩላህና ናብ ሕብረት እምነት፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ። ክሳዕ ዝብል እንታይ እዩ? ግዜ ካብ ናብ ኣለዎ መገዲ። It's a process። ኣብኡ ምስራሕ ከም ዘለዎ፣ ዕለት ዕለት ምስራሕ ከም ዘድልዮ ኢና ንርኢ። እቲ ራብዓይ መንፈሳዊ ዕቤት ካብ ብፍልጠት ንላዕሊ ብኣካይዳ እዩ ዝርአ። ሓዙኒ ኩልኻትኩም፣ ልብኹም ናብ ካልእ ኣይኺድ። ቴሌፎን ድያ? እዋ፣ ኩልኹም። እዛ ዝብላ ዘለኹ ሳልሰይቲ፣ ቀዳማይ ደይ መደይ ኢልካ እዩ ዝግበር ኢለ ኣለኹ። ካልኣይ እንታይ ኢለ ኣለኹ? መስርሕ እዩ፣ ፕሮሰስ እዩ፣ ማዕባል እዩ፣ ብሓደ እዋን ዝኸውን ኣይኮነን። ሳልሳይ ድማ ብኣኻይዳ ዝግለጽ እምበር ብፍልጠት ጥራይ ዝውዳእ፣ ካብ ብፍልጠት ንላዕሊ ብኣኻይዳ እዩ። ገሊኦም ሰባት ጥራይ ጀምረሎም ሓንቲ ቃል፣ ሓንቲ ዛንታ ጀምረሎም። ኣብ ኣስመራ ከለና ሓደ ነይሩ፣ ሓንቲ ጥራይ ክትጅምረሉ ኣለካ። ብዛዕባ ኩዕሶ እንተተጀሚርካ ናይ ኩዕሶ ሰዓት ሙሉእ ነግረካ። ብዛዕባ ፖለቲካ እንተጀሚርካ ብዛዕባኡ ብኤ ጀሚሩ እዚ ክሳዕ ዘፍ ተብል ይገብረካ። ጥራይ ስኻ ጀምር ጥራይ። እዚ ርእሱ ገለሲ ምልእ ኢሉ እዩ ዘሎ፣ ኣብዚ ምልእ ምልእ ክንዲ ገለ ዝኾን ርእሲ እዩ ዘሎ። ኣዘክሮ ጥራይ ስኻ። ናይ ታንክ ናይ መሳርያ ገለ ኢልና ጀሚርና ሓደ ግዜ ኩሉ ፈልጦ፣ ካላሽን ፈልጦ፣ ታንክ ፈልጦ፣ መድፍዕ ፈልጦ፣ ኩሉ ፈልጦ። በቃ ጥራይ ጀምረሉ። ሕጂ ሽም ሂቦሞ ነይሮም፣ ኣይነግረኩምን እየ ሽሙ። ኩሉ እዚ ርእሱ ሲ መሊኡ በቃ። ከምኡ ኣመንቲ ኸ ኣለዉ። ጥቕሲ ጥራይ ጀምረሎም። ዮሃንስ እንተ ኢልካ ዮሃንስ ክሳዕ ደኺምካ ትኸይድ የረድኡኻ ማለት እዩ። ገለ ምድሓን እንተ ኢልካ እዚ ርእሶም መሊኡ እዩ። ኣብቲ ህይወት ግን ዚሮ። ኣብቲ ህይወት መስዋእቲ ንምኽፋል ዚሮ፣ ኣብ ፍቕሪ ዚሮ፣ ኣብ ትሕትና ዚሮ፣ ኣብ ምንባር ንኣምላኽ ዚሮ ከዓ ኮይኖም ዝርከቡ ኣለዉ ማለት እዩ። ፍልጠት ጥራይ እኹል ኣይኮነን። ካብ ብፍልጠት ንላዕሊ ምዕባይ ኣብ ግብሪ እዩ፣ ኣብ ኣኻይዳ እዩ፣ ኣብቲ ናብራኻ እዩ፣ ኣብ ኣፍካ፣ ኣብ ቋንቋኻ፣ ኣብ ግብርኻ፣ ኣብ ኣካይዳኻ፣ ኣብ ኩሉ ዝግለጽ ከም ዝኾነ ክንሕዞ ይደሊ። ሳልሳይ ካብ ፍልጠት ንላዕሊ ዕብየት ኣብ ኣኻይዳ እዩ። ቃል ኣምላኽ ክነግረና ከሎ ኣብ ያዕቆብ ሕጂ ግና ከምቲ ጽሑፍ ንብጻይካ ከም ነፍስኻ ጌርካ ኣፍቅሮ ዝብል ነቲ ንጉሳዊ ሕጊ ብሓቂ እንተፈጸምኩም ሰናይ ትገብሩ ኣለኹም። እንተፈጸምኩሞ እቲ ንጉሳዊ ሕጊ ንብጻይካ ከም ነፍስኻ ጌርካ ኣፍቅሮ ክትፈልጦ ትኽእል ኢኻ። ዋ፣ ቃል ኣምላኽ እኮ ይብል እዩ። ንብጻይካ ከም ነፍስኻ ጌርካ ኣፍቅሮ። ወዲቑ ምስ ጸንሓካ ሰብ ግን ከምቲ ፈሪሳዊ ጎንኻ ሂብካ እንድሕር ትኸይድ ኮይንካ ምንም ኣይዓበኻን፣ ምንም ለውጢ የለን ኣብቲ ህይወትካ። ስለዚ በካይዳ ዝግለጽ ኣብ ያዕቆብ ካልኣይ ምዕራፍ ጥቕሲ 8። ካልእ እውን ክነግረና ከሎ ያዕቆብ 3:13 ኣብ ማእከልኩም እዚኣ ሓዝዋ ለባምን ኣስተውዓልን መን እዩ ኢሉ ሓቲቱ። ኣብ ማእከልኩም ለባምን ኣስተውዓልን መን እዩ ምስ በለ ንሱ ብሰናይ ኣካይድኡ ብለውሃት ጥበቡ ገይሩ ግብሩ የርኢ። ዲስፕለይ ክገብር ኣሎ። እቲ ለባምን ኣስተውዓልን ዝበሃል ሰብ ክፍለጥ ዝኽእል ብምንታይ እዩ? ዲስፕለይ ክገብሮ ኣሎ፣ ኣብቲ ካይዱ ክረአ ኣሎ። የርኢ ዝብል ነገር ብጣዕሚ ዘገርም እዩ። ኣብቲ በቑል ጽሑፍ ከድና ክንሪኦ ከለና ከምዚ ንሓደ ነገር ኩሉ ሰብ ክሪኦ ኢልካ ኣብ ሓደ መርኣይ ተቐምጦ ዲስፕለይ ከም እትገብሮ። ልክዕ ሕጂ ብድኳን ክንከይድ ከለና ሓደ ነገር ዝግዛእ ኣለዎም፣ ግን መርኣይ ዝኸውን ክዳን ድዩ መርኣይ ዝኸውን ካልእ ኣቑሑት ንመርኣይ እዩ ይብሉኻ። ንዕኡ ረኣዮ ይብሉኻ። ንዕኡ ርኢኻስ ክትገዝእ ዝገብረካ ማለት እዩ። ስለዚ ለውሃትካን ሰናይ ኣካይዳኻንሲ ለባምን ኣስተውዓልን ምዃንካ ኣብቲ ግብሪ ክረአ ክኽእል ኣለዎ። ስለዚ ኩሉ እቲ እንገብሮ እቲ መንነትና ዘንጸባርቕ ከም ዝኾነ፣ ስለዚ መንፈሳዊ ዕቤት ካብ ፍልጠት ንላዕሊ በካይዳ ዝረአ ከም ዝኾነ ንሓዞ። ቃል ኣምላኽ ከምኡ ኢልና ኣሎ። ፍረ ብርሃን ኣብ ኤፌሶን፣ ፍረ ብርሃን ብሰናይ ዘበለን ብጽድቅን ብሓቅን እዩ። ቀደም ጸልማት ነርኩም ኢኹም እሞ ብጎይታ ግና ሕጂ ብርሃን ኢኹም ምስ በለ ንጎይታ ዘሐጉሶ እናመርመርኩም ከም ደቂ ብርሃን ኮይንኩም ተመላለሱ። ስለዚ ደቂ ብርሃን ምስ ኮናስ ከም ደቂ ብርሃን ኮይንና ክንመላለስ ቃል ኣምላኽ ይነግረና። እቲ ፍረ ከም ዝዛረብ ጎይታናን መድሓኒናን ኢየሱስ ክርስቶስ ኣብቲ ዝሃቦ ስብከቱ ብፍሪኦም ከተለልይዎም ኢኹም። ካብ እሾኽ ዶ ወይኒ ይቕንጠብ፣ ካብ ተኾርባስ በለስ ኢሉ ይነግረና። ሃዋርያ ጳውሎስ እውን ናብ ቆሮንጦስ ዝጸሓፎ ብዛዕባ ንጣዖታት ዝተሰውአ ግና ኩላትና ፍልጠት ከም ዘሎና ንፈልጥ ኢና። ፍልጠት ይነፍሕ፣ ፍቕሪ ግና ይሃንጽ ኢሉ ፍልጠት ጥራይ እኹል ከም ዘይኮነ ብግብሪ ክግለጽ ከም ዘለዎ እቲ ህይወት ዓብዩ እንብሎ ሰብ፣ መንፈሳዊ ዕብየት ይውስኽ ኣሎ እንብሎ ሰብ በቲ ኣኻይድኡ በቲ ናብርኡ ከም ዝኾነ ቃል ኣምላኽ ይነግረና። ቃል ኣምላኽ ኣብ ጴጥሮስ ክነግረና ከሎ ብኡ ክንውድእ ኢና። ጴጥሮስ ከዓ "ጎይታይ፣ እዚ ምስላ እዚ ንኣና ዲኻ ትብሎ ዘለኻ?" ኢሉ ሓቲትዎ ንጎይታ። ጎይታ ከዓ ዝበሎ ክጥቕልሎ፣ እቲ ፍቓድ ጎይትኡ ፈሊጡ ዘይተዳለወ፣ ከምታ ፍቓዱ እውን ዘይገበረ ባርያ እብል። በታ እቲ ንጉስ፣ እቲ ጎይታ ዝተገልጸላ ሰዓት ፍርዲ ከም ዝረክብ፣ እቲ ፍቓድ ጎይትኡ ፈሊጡ ተዳልዩ ከም ፍቓድ ጎይትኡ ክገብር ዝጸንሐ ባርያ ግን ካብ ጎይትኡ ናእዳ ከም ዝረክብ፣ እሙን ባርያ ከም ዝኸውን ይነግረና። ራብዓይ ኣይወዳእኩን። ክርስትያን መንፈሳዊ ብመንፈስ ክዓቢ ዝምድናታት የድልዮ፣ ርኽክብ የድልዮ። ሓዝዋ እዚኣ ከዓ ርኽክብ። በይንኻ ኣብ በረኻ ከም ዘላ ቆጥቋጥ ኮይንካ ክትዓቢ ኣይትኽእልን ኢኻ። ኣብ ሕብረት ኣሕዋት እዩ ዝዕበ። ተነጺልካ ኣይዕበን እዩ። ንሕብረት ክትናፍቆ ኣለካ። ንሕብረት ኮሚትመንት ክህልወካ ኣለዎ። ኣብ ሕብረት እዩ፣ ናይ ጸሎት ናይ ሕብረት እዩ ዘዕብየካ። ኣብ ሕብረት ክንዝምሮ ዝጸናሕና ኣብ ቤትካ ክነብር ደልየ ኣለኹ ዝበልናዮ፣ ቤቱ ክንብል ከሎ ቃል ኣምላኽ ህንፃ ኣይኮነን። ኣብዚ መድኃኔ ዓለም እዚ ቢልዲንግ እዚ ንሕና እንተዘየለና ዋጋ ይብሉ፣ ታኒካ እዩ። ንሕና ኢና እቶም ቀንዲ፣ ሰብ እዮም እቶም ቀንዲ። እቲ ማሕበር እዚ እዩ፣ ንሕና ኢና። ኣብ ማእከል ማሕበር ኮይንካ ኢኻ ትዓቢ፣ ኣብ ማእከል ኣሕዋት ኮይንካ ኢኻ ትዓቢ። ዮሃንስ ክጽሕፍ ከሎ መልእኽቱ ንሕብረት እዩ ዝጽውዕ፣ ንሕብረት ዝጽውዕ መልእኽቲ እዩ ጽሒፉ። ኣብ ቀዳማይ ዮሃንስ ተርኢና፣ ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና፣ ደም የሱስ ክርስቶስ ወዱ እውን ካብ ኩሉ ሓጢኣትና የንጽሃና ኢሉ። ደጊሙ ከዓ ንሕና ንኣሕዋት ነፍቅሮም ስለ ዝኾንና ካብ ሞትሲ ናብ ህይወት ከም እተሰጋገርና ንፈልጥ ኢና። ንኣሕዋት ዘፍቅርሲ እንታይ ኢልዎ? ካብ ሞት ናብ ህይወት ከም ተሰጋገረስ ምልክቱ እዩ፣ ምልክቱ እዩ። ስለዚ ኣብ ማእከል ኣሕዋት ክንነብር ግዴታ ከም ዘለና ቃል ኣምላኽ ደጊሙ ክነግረና ከሎ ሃዋርያ ጳውሎስ ነቲ ዝረኣዮ ሓዉ ዘየፍቀሮስ ነቲ ዘይረኣዮ ኣምላኽ ከየፍቅሮ ኣይከኣሎን እሞ ንሓዉ እናጸለስ ንኣምላኽ ኣፍቅሮ እየ ዝብል እንተሎ ንሱ ሓሳዊ እዩ። ስለዚ ኣብ ማእከል ኣሕዋት ክንነብር ክትዓቢ እንተኾንካ ኣብ ማእከል ኣሕዋት ኣብ ሕብረት ክትመጽእ ከም ዘለካ እቲ ቃል ኣምላኽ ይነግረና። እቲ ናይ መወዳእታ ሓምሻይ ርኽክብ ምስ ኣሕዋት ኢልና፣ ሓምሻይ ናይ መወዳእታ ኸዓ መንፈሳዊ ዕብየት ዝተፈላለየ ተመክሮ ምስ እግዚኣብሔር ይሓትት እዩ። ዝተፈላለየ ተመክሮ ምስ እግዚኣብሔር፣ እዚ ድማ ብጸሎት ኣብ ቅድሚ እግዚኣብሔር ናይ ዲቮሽን ታይም ምስ ጎይታ ግዜ ምሕላፍ፣ ከምቲ ሙሴ ኣብቲ ኸረን ን40 መዓልቲ ምስ ጸንሐ ክብሪ ኣምላኽ ለቢሱ ዝመጸ፣ ምስ ኣምላኽ ብዝወዓልናዮን ብዝሕለፍናዮን ግዜ መጠን ህይወትና እናተለወጠ ከም ዝኸይድ ይነግረና። ብፍላይ ሃዋርያ ጳውሎስ ኣብ ክልተ ቦታ ዝጸለዮ ጸሎት ብጣዕሚ ዘገርም እዩ። ኤፌሶን ቀዳማይ ምዕራፍ፣ ኣዒንቲ ልብኹም በሪሁ ተስፋ ጽዋዓኡ እንታይ ምዃኑ፣ ሃብቲ ርስቱ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡስ እጽልየልኩም ኣለኹ ዝበሎ፣ ኣምላኽ ዓይንኻ እናኸፈተልካ መንፈስ ቅዱስ ውሽጥኻ እናቐየሮ ክኸይድ ከሎ ኸዓ ለውጢ ይርከብ እዩ። ምስ እግዚኣብሔር ሕብረት ክገብሩ ከም ዘለዎም እውን ኣብ ራብዓይ ምዕራፍ ጥቕሲ 12 ነጊሩ ኣሎ ማለት እዩ። በቲ እግዚኣብሔር ዝሃቦም ኣገልግሎት ርእሶም ሰዊኦም ከገልግሉ ከለዉ ሰባት ከዓ ርእሶም እናተለወጠ ንክርስቶስ እናመሰሉ ከም ዝኸዱ ቃል ኣምላኽ ይምህረና። ክብሪ ንኣምላኽ ይኹን። ሎሚ ኩላህና ክንውስን ይደሊ። ካብዛ ዘለናያ ህይወት ንላዕሊ እናወሰኽና እናተለወጥና ክንከይድ፣ እናወሰኽና ክንከይድ ኣሕዋተይ። ኮምፈርት ዞን ሓዲግና እቲ ዘለናዮ ምእታው ምውፃእ ውሱን ዝኾነ ሪፒቲሽን ዘለዎ ዘይኮነስ ሕልፍ ዝበለ ክብር ዝበለ ናይ ኣምላኽ ነገር ክንገብር ክንክእል እግዚኣብሔር ክረድኣና፣ ፍሉይ ነገር ክኸውን ኣብ ህይወትና፣ ካብ ዝለመድናዮ ከውፃልና እግዚኣብሔር፣ ፍሉይ ዝኾነ ክብሪ እግዚኣብሔር ክንለማመድ። ሕጂ እዚ እቲ ናይ ኣምላኽ ኣብቲ ውሽጢ ዝነድድ እንድሕር ደኣ ኮይኑስ ተፈልየ ክብሪ ካልእ ክትርኢ ኢኻ ትደሊ፣ ኣብቲ ዘለኻዮ ክትነብር ኣይትደልን ኢኻ። ሙሴ እዚ ኩሉ ምስ ኣምላኽ ኣፍ ንኣፍ እናተዛረበ ክኸይድ ከሎስ እንታይ ኢሉሲ? በቃ ኩሉ ግዜ ብድሕሪ መጋረጃ ጥራይ ዝዛረበኒ ኣሎ እዚ ኣምላኽ። እንታይ ደኣ እዩ በቃ ደልዩ በቃ ካልእ፣ ኣብ ካልእ ክብሪ ክኣቱ ደልዩ ሙሴ፣ ኣብ ካልእ ነገር ክኣቱ ደልዩ። እግዚኣብሔር ኢልዎ፣ በቃ ሕጂ ክብርኻ ኣርእየኒ። ቦልድነስ ዘለዎ፣ ትብዓት ዘለዎ ሕቶ እዩ። ይፈልጥ እዩ ሙሴ ክብሪ እግዚኣብሔር እዩ፣ ክብሪ እግዚኣብሔር እዩ ምኽኽ ከም ዝብል፣ ከምዚ ሓዊ ንጎማ ከም ዘምኩኽ ክብሪ እግዚኣብሔር እዩስ ምኽኽ ከም ዝብል ፈልጥ እዩ። ብዙሕ ሳዕ ተዛሪብካኒ ኣለኻ፣ እዚ ኩሉ ኢልካኒ ኣለኻ፣ ሕጂ ግን እደሊ ኣለኹ ክብርኻ ኣርእየኒ ኢሉ ከም ዝጸለየ ንርኢ ማለት እዩ። እስኪ ከምኡ ዓይነት ቅንኣት ኣብቲ ውሽጥና፣ ካብዚ ዘለኽዎ ሲ ልዕል ዝበለ ነገር ሲ እደሊ ኣለኹ፣ ካብዚ ዘለኽዎ ነገር ሲ ናብ ዝበለጸ ነገር ክሓልፍ እደሊ ኣለኹ፣ ካብዚ ለመድክዎ ነገር ክወፅእ እደሊ ኣለኹ፣ ናይ እግዚኣብሔር ነገር እደሊ ኣለኹ፣ ናይ እግዚኣብሔር ክብሪ እደሊ ኣለኹ፣ ናይ እግዚኣብሔር ጽድቂ እደሊ ኣለኹ፣ ውሽጠይ ብናይ እግዚኣብሔር ነገር ክመልእ እደሊ ኣለኹ። ዝነድድ ሓዊ ኣብ ውሽጠይ ይደሊ ኣለኹ። እናነደድኩ ብመንፈስ ከገልግለካ እደሊ ኣለኹ። እናነደድኩ ብመንፈስ ክጽሊ እደሊ ኣለኹ። እናነደድኩ ብመንፈስ ከምልኸካ እደሊ ኣለኹ። ለውጢ እደሊ ኣለኹ። ምዕባይ እደሊ ኣለኹ። ዝለመድክዎ ክሓድግ እደሊ ኣለኹ። ክብርኻ ኣርእየኒ፣ ኣብ ክብሪ ኣሰጋግረኒ፣ ለውጢ ይምፃእ ኣብ ህይወተይ። እስኪ እዚ ቅንዓት እዚ ኣብ ውሽጥና ይእቶ። ካብ ዝደጋገም ልሙድ ነገር ወፂእና ሓሊፍና ሓድሽ ነገር ኣብ ህይወትና ክኸውን፣ ሓድሽ ነገር ኣብ ህይወትና ክኸውን። እስኪ ንጸሊ፣ እስኪ ንድለዮ ንኣምላኽ። ኩላህና ኣብ ዘለናዮ ክንጽሊ ኢና።